إذا ساعات زيان من بار سقا قويتانان يسوس كريستوس أم مقابر مفتصمتا ساعات معالتنيا كومون دقاس أمثال موت سلازخوني كم مودأتا غزي عد مسب تقصر غزي أبيهر أملاخ بمحروتي محارنا يقرأ بللنا قص برحلنا بقعات تقبرنا بمسقانا خمزي إلنا هنسقلب سمايات تنبر ربنا وعدك خمت أب سمايكم ودما أم مدري يخونا علتين جيرانا لو مهابنا نحنا نزبدلنا بدلهم كم زحدقنا لهم بدلنا حدقلنا هبكو فاد حننا نبرنا فتنا يتأتونا منقستن حيلن كبرن نزل ألمنات كايما أمين وقزئتنا مريم بناي قدوس جبريل أمر أقسامتنا أقسامتا يبقى حساب كدنقل سقاخون دنقل يخمون أقسامتا يقبأنا أشنا في زي أبيهر إنه كاب أن استفلخ برختي إخنا مهتن كفرون بروخ يمون أقسامتا يقبأ سقاز ملاك في السهت እግዚአብሔር مساخي مودس بركي حتياتنا سريرنا نبتفت ودخ يسوس كريستوس صليخ انتانا محرت لمن لنا امين نقبار يسنياتن محرنا املاخ ابون قويتانا املاخنا مدحنا يسوس كريستوس ستيرنا ردينا عقبنا تقبلنا راهريه لنا ندقفنا نكسب سعزيا ونبصحنا يمنا مسجون لنا حجو النعوب ذا قدس علة زيانا بكل زمن هوتنا نعوب من فرح بصم سلامك حقبنا نقول لازم الله እግዚአብሔር أملاخنا نلمنه أو قويتانا እግዚአብሔር كل تملخ أبون قويتانا أملاخنا مدحنا يسوس كريستوس العلو كل كنتات من تخل كنتاتنا وش تخل كنتاتنا مسكنك كألنا سلسة كنا زردا كنا زعقب كنا نبخاون سلسة أقبل كنا سلسة راه كنا ندقف كنا نكسب زس عزيا وسزب صح كنا نمسكنك كألنا ومفكر سب كابت سنيات كان حتى تنلمننا لنا أبزاك قدس علة زيانا وكل زمن هوتنا نعخاب بمفرح فتصم سلامكم فتصم هابنا كل قناعات كل فتنان كل قبر سيطان مخروخ فأسبات حبون قهدون زخونا من العسلان وقويتا خابي أرحق كاب كل هزب خان كاب زوريا زلنا يوبوتان أرحق كل سنيات زد لنا قرن عدلنا مخنيات السخاء خاتمنا عن قربيتهم كل حيل سلان كرق السلطان ذهب كان كاب كله فؤاد حننا نبلهنا نبرنا فتنا يتأتونا بتحد ودخا ويتانا أملخنا ملحنا يسوس كريستوس من تفقر سبيل بس قبرس أقان محرة المساخة معرم الزخون وهابي وتمنفس قدسن كبرن قرمان وداسين أملخون لو من كل ساعة زل ألم نعخا يخون مزمور حمسان حدن وأملاك كم تعب محرت كام حرني خم بزحره راه خابس هاي دمسس كاب أبس هاي تصبيك حتى خاب حتياتي ونانصحني أنا أبس هاي سلز فلتو حتياتي كل جزي أبكدمين عخان بين خاطر يبدلكو أبكدمي خاون كي جبركو بقالات كون عدكو تفرد كون كتملخ النوب كي تتنسكو أديك أب حتيات ولدتني نسخها نزقارد كان نسور طباب كان سلز جلس كالين حق فتها بسمع ذات نزقن أمه نتصه تحسب أنه مخبرة تسعدو بهتان حقوس انت تسمع عن موتن دركو ما تعصمتي حقوسان قصكا خب حتياتي كولو نبزل ابس هاي وندم سسو املاح صري لب فطر لي كنع منفسك اوش يحدث كاب قدم قصكا يدربيني قدوس منفسك وناي تقدفني حقوس مدحنك هبني بزمرحن منفس وندقفني شعو مقد خان قبلنياتاتكم هرمي اتوم منافعن كأنا بخاخ من لوسيوم واملاح مدحاني كاب عداد ما ناقفني لساني بصدق خات حقوسيا وقويتا أفي مسقانا خاخنا قرس كنا فريك فت مسواتي بهيب بلكاني مسواتي محرار ون أي تبهقوني خا التبهقون تطخون قنا مقرب كل كانيرا مسواتي قزي أبهير تحت منفسيو عملاخنو تحتن لوهن لبعين عقوني وقويتا نسيهم بحقوس كاسنا يقبر الله مكابابياتات يروساليم الندغة شعب مسواتي صدق بزحرر مسواتي قربان بهك بلكايو أما سوي إخاون أرحو قرب الكايم هالليلويا أبزا برختي مشات زيان كريستوس نقصنان أملاخنان مسقانا صولد دقاسنا قربنا حاتياتنا خحد قلنا نلمنا لنا خمزامرون وداسيتاتن نبي نقصن داويت برخات صولاتو مسكولنا حزب كريستيان يخون آمين آمين. قال وتسمع لنا أبونا. مزمور داويت مبل 230 أبونا أبا قوموس كتسليلنا. مزمور داويت مبل 230 حدن أدينا إلسابيت نقع سلام آتخن. مزمور داويت مبل 230 حدن بمصحف كنجيركن
ከተንብባ ኣብ ገዛ ኮንከን ኣቤ መርጌታ መዝሙር ዳዊት መበል 132 ክትጽልዩልና ማማ ሙሉ መዝሙር ዳዊት መበል 133 ክትጽልዩልና ማማ ብረይ መዝሙር ዳዊት መበል 134 ክትጽልዩልና ማማ ረዘነት መዝሙር ዳዊት መበል 137 ክትጽልዩልና ዶክተር ጽጋብ መዝሙር ዳዊት መበል 138 ክትጽልየልና ኣነ መዝሙር ዳዊት መበል 141 ክትጽልየ ደጊመ ክዕድልየ እተን ቁጽሪ ንስማዓየን እንዳጸለኹም ስለ ዝኾንኩም ክሓልፋኹም ኣቦና ቤ መርጌታ መዝሙር ዳዊት መበል 142 ክትጽልዩልና ዶክተር ጽጋብ መዝሙር ዳዊት መበል 146 ክትጽልየልና ማማ ረዘነት መዝሙር ዳዊት መበል 147 ክትጽልይልና ማማ ሙሉ ዓዊልኪ መዝሙር ዳዊት መበል 148 ክትጽልይልና ማማ ሙሉ ትሰምዕን እንድሕር ሃሊኺ መዝሙር ዳዊት መበል 148 ክትጽልይልና ኦኬ ሚዩት ኬን ክኸይትህልዊ መዝሙር ዳዊት መበል 148 ማማ ሙሉ ኦኬ ምናልባሽ መስመር ኣብይዋ ኸይኮን ማማ ብሪ እንድሕሪ ነፃ ሃሊኺ መዝሙር ዳዊት መበል 148 ዓዊልኪ ክትጽልይልና هاي دياشان ودي كما يوعدكم كلهم صدرهم بيت مدينة ألم كما يكنيكم غير سلام مسكن ورحمة هذا حج خنا بانسا أوه إيش مزمور داوود 148 هللويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊት አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘኣለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቕ ኩልኩም ኣቱም ሓውን በረድን ኣሰሓይታን ግመን ቃሉ እተስልጥ ህወብላን ኣቱም ኣኽራን ኮረቢትን ኩልኩም ፈረይቲ ኣእዋምን ጽሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዙትን ዓበይቲ ምስ ናእሽቱ ስሙ በይኑ ልዑል እዩ ግርማው ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ መስገን ኣምላኽ አሜን عليه وتسمعلنا دونجيهم دعاتهم كعب سلاماتهم حفتنا أللتا آيفون يلقاتي خدل لك ويحفتنا فرويني ويحفتنا سنايت منكن مخانكن ده هاي قبر علي مزمور صلاة كعد لكن أنتي رايديكون أنا فرويني أتير لكم كما ويلكم حوان تغير مسكن كعب سلامات أخي آمين قال الحمد سلام
ወንጌል ሉቃስ ቅዱስ ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቑፎ ንኣምላኹን ከምዚ እናበለ ኣመስገነ። ኦ ጐይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮም ድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ንሰግደልካ ኣለና። አሜን። ቃለ ሕይወት ተስምዐልና። ኣቦና እንኳዕ ብሰላም ኣተኹም። ሰላም ፀናሕኩም ኩልኩም ከመይ ውዒልኩም ከመይ ምሲኹም? እግዚአብሔር መስገን። እሺ እንኳዕ ብሰላም አሜን። ብሮም ናቦታትና ኣብትና ፍሮይኒ ካብ ክፍልታት ጸሎት እንሆ ኣብ ቅድሚት ቁኑዕ ፈራዲ ክኸውን ተዳልየ ኣለኹ ክትጽልይ ኢልና። ሕራይ ዲያቆን እንሆ ኣብቲ ቅድሚት ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዘይኮነ ብብዝሒ ሓጢኣተይ ርዕድ እንቅጥቀጥን ኣለኹ። ግንከ ነፍሰይ ገና ኣብ መሬት ትነብር ካብ ሃለኽስ ተነስሒ ምኽንያት መሬት ኣብ መቓብር ኣይወስዶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተሲእኺ ናብ መድሕንኪ ብንስሓ ዎ ኣምላኸይ መሓረኒ ኣድሕነኒ እናበልኪ ተማሕፀኒ። ስብሐት ለኣብ ስብሐት ለኣብ በወልድ መንፈስ ቅዱስ ኣሜን ኣሜን። ሓፍትና እንኳዕ ብሰላም ኣተኺ። መዋዕል ሰብ ዘይውዳእ أنا دخلنا يعقوب ما يسمعوا خان شو مسوي هو ሓፍትና ኣልልታ ናባኽያ መዋዕል ሰብ ዘይውዳእ موال سب زي ودا إذا علم الزخاء نزل علم زنبر أنت زخونسي نفسي نتصر زخونة مخنيات محل وكنيرو جنك تتصيف تجوارات كن تحمى كين أبكر متحق أنيا من زغلع أب عرات حتى تستحكي أبتشلل تنيان كدع عن سجاخي كلخي أنت أي أتتهبي يوم السي أو كريستوس أملاخي بتأزيز فرح فرد خاسم بد نتزل علماوي فرد خا أمبركخ بتي ملكوتاوي نتصبرقاوي برهانكا انقطقط ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብል ኣለኹ። ይዜኒ ወዘልፈኒ ወለዓለመ ዓለም ኣሜን ኣሜን። ማማ መዓዛ ወንጽሕቲ ድንግል ክብሪ ምስጋና ንመድኃኔዓለም ኣሜን። ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኾንትነት ኣዝዩ ሃለዋታ ጠፊኡ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምኽንያቱ ንስኺ ከኣሊትን ምሕረት እትልምን ቃላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ኣሜን። ዶክተር ጽጋብ ነፃ እንድሕሪ ሃሊኻ ኦ ጎይታ በዛ ለይቲ እዚኣ ንዓሞ ኣራይ ማማ ሙሉ ኦ ጎይታ በዛ ለይቲ እዚኣ ንዓሞ በዚ ሓጢኣት ክንሓድር ሓለወና። እሺ
وقويتا بزاليت زي أنا عما بزي حاتيات كنحضر حلونا وأملاخ بوتاتنا نسخا برخيخا برختك أزي بزحيو قدسمك ونزال عالم كبر زمال أيو آمين وقويتا خمتا توكلنا يزلنا نحرتك خم أدخل لنا أنت كلنا نحا يصبي الله نسخا خا أبوان مقبتهم وأملاخنا مدحانينا وتسفى كل وسنات مدرس معنا وقويتا نسخايخا خبز عالة زي نزال عالم تدحننا تعقبنا آمين وقويتا بروخي خام فرد خام هرني وقويتا بروخي خام حقنا تكاردني وقويتا بروخي خام خبر خابر هالي وقويتا محرتك نزال عالمين بار وقويتا نعين تكبر إتكا خا ولدو معقبي يسلزخونكا أي تنسقني وقويتا نعخا بدي لأيما محارن نفسي يدحنان نعولكو صلى وقويتا أبخا توكيل اللهم أدحنني فقدكا خدبركا عمهرني نسخا أملخي فالفالي وتيخا ببرهانكا دما إينا برهان النري محرتك نابتم زفلطخا كبرخا خا نابقنعات لبي تمص ጸጋን በረኸትን ምስጋናን በሐቅናትካ እዩ ወጎይታ ዓለም ዝነበርካን ዘለዓለም እትነብር ዘለኻን አቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ ሎሙን ኩሉ ሰዓን ዘለዓለም ዓለም አሜን ወይታ ምእማንን ንስምካ ምዝማርን ሰናይ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘምት ስላላት ክብር ምስጋና እዩ አሜን። ማማረዘነት ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመፅእ እዩ ወጎይታ ምስጋና ንመንፈስ ቅዱስ ይኹን ሎሚ ኩሉ ሰዓን ዘለዓለም አሜን አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢአትና ሕደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕማት ህዝብኻ ብፀሓዮሞ ምእንትት ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ኣቦታትናን ኣሕዋትናን ነብሶም ዓርፍ ኦ ካብ ሓጢአት ንፁህ ዝኾንካ ጎይታ መሐረና ኦ ካብ ሓጢአት ንፁህ ዝኾንካ ጎይታ ርድኣና ልማኖና ኻ ተቐበለልና ክብርን ምስጋናን ፍጹም ማዕርግ ቅድስናን ንዓኻ ይግባእ አሜን ብቑዓት ግበረና ብምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ከምቲ ኣብ ሰማይ ከምኡ ምድሪ ይኹን መግበል ኣለስና በማሃበልና ዝበደልናካ ይቕረበለልና ንሕና እውን ዝበደሉና ይቕረበልና ኣብ ፈተና ይተእትወና መንግስትን ኃይልን ዘለዓለም ናትካ እዩ አሜን ወግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ከሓድገልና ናብ ፍቅሪ ወድኺ ኢየሱስ ክርስቶስ ምእንታና ጸሊኹ ምሕረት ለምንልና አሜን። ኣዴና ኤልሳቤጥ ምስጋናን ንቅድስት ማርያም ትጽልያልና ኣበላ እሞ ምስጋና ንቅድስት ድንግል ማርያም ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጥናታ ክሓድገልና ናይ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማልያዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት
ክጸግወና ለምንልና ኦናይ ሓቂ ንግስቲ ድንግል ሰላም ንብለኪ ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከረና ይቐኒየለይ ምን ገንዘብክን ማማይ ወት ኣብ ሰላም ኣተኺ መእተው ጸሎተ ሃይማኖት እንኳዕ ብሓን ፀናሕኩም ቴንኪዩ ዲያቆኒ መእተው ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሃን ዓለም ስለ ዝወለድክልና መጺኡ ከዓ ንነብስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓተኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ንኽብሮን ኦ ጌታ መሓረና ኦ ጌታ መሓረና ኦ ጌታ ባርኸና ኣሜን ቴንኪዩ አሜን ይበልካም ማማ ብረይ ናይ ሃይማኖት ጸሎት እንታይ ዲያቆን ምንታይ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ መድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮይኑ ድማ ብዘመነ ብእንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከምቲ ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንሥአ ብክብሪ ናብ ሰማይ ዓረገ ኣብ የማን ኣብኡን ተቐመጠ ከም ብሓድሽ ንህያዋን ንሙታን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን ወጎይታ ጸሎትና ሰሚዕኻ ሓጢኣትና ሕደገልና ሓሊፈያ ኣሬታ ኣለዎ ኣለዎ ኣቦና ኣለዎ ብመልኣከ ሰላም ክራይ ላይ ሰንኩም ክብርና ኣምላኽ ይኹን ጎይታ ጸሎትና ሰሚዕኻ ሓጢኣትና ሕደገልና ክርያ ላይሶን ክርያ ላይሶን ክርያ ላይሶን ላይሶን ክራ ላይሶን ክራ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክራ ላይሶን ክራ ላይሶን ላይሶን ክርያ ላይሶን ክርያ ላይሶን ክራ ላይሶን ክራ ላይሶን ክራ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራ ላይሶን ክራ ላይሶን ክራ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራ ላይሶን ክራ ላይሶን ክራ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራ ላይሶን ክራ ላይሶን ክራ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራ ላይሶን ክራ ላይሶን ክራ ላይሶን ክርያ ላይሶን ክርያ ላይሶን ክራ ላይሶን ክራ ላይሶን ክራ ላይሶን ላይሶን ክርያ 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 ላይሶን ክራ ላይሶን ክራ ላይሶን ክራ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክራ ላይሶን ክራ ላይሶን ክርያ ላይሶን ክርያ ላይሶን ክርያ ላይሶን
أبي مرقيتا نصات عليهم قدوس قدوس على هوت يسمع لنا. آمين. قدوس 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 እግዚአብሔር ወይታ ሰራዊት ሰማይን ምድርን ብክብርኻን ብልግስኻን ሙላእትየን ሆን ሁሉ ትመልኽ እግዚአብሔር አቦ መሐረና ወጎይታ ሰራዊት አምላኽ ኃይልታት ምሳናኹን ምክንያቱ ብግዜ ሽንግርናን ጭንቀትናን ብዘይካኻ ረዳ የብልናን አምላኽ አባና ሕደር ንበደልና ይቕሬታን ምሕረትን ግበረልና እቲ ብልየትናን ብዘይድልየትናን ዝገበርናዮ እቲ ብፍላጠን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ትብልዕ ለና ስም ቅዱስ ስምካ ኢልካ ኦጎይታ ይቕረበለልና ኦጎይታ ከም ምሕረትካ እምበር ከም በደልና ኣይኹን በከመ ምሕረትከ አምላክነ ወአኮበሳነ በከመ ምሕረትከ አምላክነ وعقوبتك بكم رتك أملاكنا وعقوبتك معبسانا بوعات كورنا مسكانا خمزيلنا خنصلب سمايات تنبر أبونا القدس بالصلاة انت فقد كانت بسمايكم ودمام دريكم علت مقبنا لما هبنا نحن نتبدلنا بدلمكم زحرقنا بدلنا نسانا ندقنا كفاتنا برفتنا يتأتونا نقصن حيلن كبرنا كائمة أمين قوزت يا مريم بناي قدس قبيل ملا سلامتا سلام لكله لنا خي دنقلي خي بسقاحون دنقلي خي عدي جابير تباوت كويتا سراوت سلام لكله نسبك عبان السبرختي خي فراكرتكم برخي وملت هسقا جابير مساخي أوفس تدس والكي حاتياتنا سريلنا نفت ودخ إيسوس كريستوس منتانا محرات لمن لنا أمين عين ساعات صلوات وقويتا بزامعات ذي آبكن ميخاب تكباركم بقال بخلو واساتنا بحسابي خون بخلو واساتنا زحطانا يو نسغار روحنا في كرساب نسرزقون كان من تتقدس مكالكا تعرقنا نحدقلنا واملاخ سلام كن حدر سلام وتيتحابنا مبدانا يدي قاس قزينا خاب كل چنكتنا أكبرنا خاب كل غفاتن خاب كل فتنا سلام كحلونا خانا سلام ملاكا لا أخذنا صقام برهران تم في كرساب زخونا حدا ودخان ويتنانا أملغنان مدعنا يسوع كريستوس يتبون مسؤول كبرن وداسيان قرمان زلكا معرفة مزغنا وهيوت منفذ قدسين سجانا يقباك حج النزال علم من أمين أخم يبانا وقويتا محرنا محرتك ونابزحلنا واب نفس وكف ساعات قزين اب سماين مدرن بخبر السجد الكا كريستوس ومن أملاخنا بعل نويح تعقسن بزح محرتن بسنا يستملأكا رهرهن نتوما نز قدام يم حاتياتنياتات ونتمحر نحات ابن السحات مليسو بهوات كنبر برموتو زيت دلي ما انت تصبيهم زلو تسفى سميات كرخبو نخلو من ابدحنا تتعدم وقويتا ابزا ساعات زيانا بكل ساعاتات لما نونا تقبل هواتنا كان علنا تأزازات كهن قبر مرحنا منفسنا قدس سقانان حساباتنا انصه تمنيتنا ونسمر حمامنا فوس عطياتنا حدقلنا كاب كل غفوة حزن سقات لبردعنا بهلونا ممكن عقب بقدسان ملأختك حلونا ناو هدت امنت كان من رحمة انتي نابت زي مرمرن زي وسانن فلتت كاهم بتصح عدلنا نسخان زل عالم بروخي خمو امين ناباكم ابونا مهرن نبلو
ጎይታ ቡቃት ግበረና ምስጋና ከምዚልና ክንጸልብ ሰማያት ትነብር አቦና ካይቀደስ ንስኻ ትምጻእ ኣብ ሰማይ ከምኡ ድማ ማለት መግብና ለማሃበና ምክንያት ዝበደልና ዘላና አሳና እንደገና ክባዕድክነና ንበረፈተና እንተትሆን መንግስትን ኃይልን ክብርን ዘለዓለም ነካይ ማእሚን ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሂና ድንግል ሽጋኹ ድንግል ኢኻ ደእግዚአብሔር ጽዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኾም ብርኾም ተጸጋ እግዚአብሔር ምሳኺ ወፍስቲ ደስ በልኪ ኃጢአትና ሰሪየልና ነፍቶ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን ክብርን ምስጋና አሜን። ስለዝነበረና ናይ ጸሎት ጊዜ ንኣምላኽና ክብርን ምስጋናን ይብጽሓዮ። ንኹልና ነዞም ጸለና ድማ እግዚአብሔር ናይ አገልግሎት ዘመንና ይባርኽ። ንሎሚ ከም ፈቃድ እግዚአብሔር መቀጸልታ ናይቲ ኩሉ ጊዜ ዓርቢ እንገብሮ መጽሐፍ ቅዱስ መጽናዕት መጽሐፍ ቅዱስ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 3 ካብ ቁጥሪ 1 ጀሚርና ከም ፈቃድ ኣምላኽ ክሳብ መፈጸምታ ክንርኢ ኢና። እዛ ናይ ሎሚ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 3 ኣብ ክልተ ከፊልና ክንሪኣ ኢና። ክልተ ሰባት ከነንብባ ኢና። እታ ቀዳመይቲ ንባብና ማማሙሉ ካብ ቁጥሪ 1 ክሳብ ቁጥሪ 5 ከተንብብልና ኢኺ። ብዛዕባ ጸሎት ምእንታና ጸልዩ ዝበሎም ሐዋርያ ቅዱስ ጳውሎስ ንሰብ ተሰሎንቄ ካብ ቁጥሪ 1 ክሳብ ቁጥሪ 5 ማማሙሉ ከተንብብልና። ቀፂልክ ድማ ካብ 6 ክሳብ ፍጻሜ ከዓ ማማረ ዘነት ከተንብብልና ኢኺ። ካብ ቁጥሪ 6 ክሳብ መወዳእታ ምዕራፍ 3 ኢና ደለና። ካልኣይ ተሰሎንቄ ኣብ ስክሪን ከተንብብኦ ትኽእላ ኢኽን። ማማሙሉ ናባኺ። እሺ ምዕራፍ 3 ኣብ ተሰሎንቄ መበል ቁጥሪ 1 ፍቅዲ 1 ክሳብ 2 ብዝተፈረስ ኣቱም ብዝተረፈስ የቕሬታ ማስክ ገይረ ብዝተረፈስ ኣቱም ኣሕዋትና እምነት ናይ ኩሉ ሰብ ኣይኮነትን እሞ እቲ ቃል እግዚአብሔር ከምቲ ኣባኻትኩም ዝኾኖ ዘሎ ምእንቲ ክጎይን ክኸብርንሲ ካብቶም ዓመፅትን እኩያትን ሰባት ክንድሕን ጸልዩልና። ግናኸ እቲ ዘጽንዐኩምን ካብ ክፉእ ዝሕልወኩምን ጎይታ እሙን እዩ። እቲ ንዘለዓለም ከዓ ትገብርዎ ከም ዘለኹም ድሕሪ ሕጂ ከም እትገብርዎን ብዛዕባኻትኩም ኣብ ጎይታ እምነት ኣላትና ጎይታ ከዓ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። ኣሜን። ስለቃላቱ ክብሪ ምስጋና ይኹን። ወዲ ቃል ህይወት ይስማዓልና። ኣብ ሓዲኹም እኳ ከይንኽብድሲ ለይትን መዓልትን ብፃዕርን ድኻምን እናዓየና እምበር ካብ ሓደ እኳ ብኸምኡ እንጌራ ኣይበላዕናን። ኣባኻትኩም ብዘይ ስርዓት ኣይተመላለስናን እሞ ከመይ ኢልኩም ክትመላለሱና ከም ዝግባኣኩም ባዕልኻትኩም ትፈልጡ ኢኹም። ምሳኻትኩም ከለና እውን ገለ ሰብ ከዓዩ ዘይፈቱ እንተ ኮይኑስ ኣይብላዕ እውን ኢልና ኣዚዝናኩም ኢና እሞ ንኣና ምእንቲ ክትመስሉ ደኣ ንርእስና ኣርኣያ ጌርና ሃብናኩም እምበር መሰል ስለ ዘይብልና ኣይኮንናን። ማለት ሓያሎ ካባኻትኩም ብዘይ ስርዓት ከም ዝመላለሱ ዝሮት እምበር ሓንቲ እኳ ከም ዘይዓዩ ንሰምዕ ኣለና። ነዞም ከምዚኣቶም ዝኣምሰሉ ብህድኣት እናዓየዩ እንጌርኦም ክበልዑ ብጎይታና ኢየሱስ ክርስቶስ ንእዝዞምን ንምዕዶምን ኣለና። ኣቱም ኣሕዋትና ንስኻትኩም ግና ሰናይ ንምግባር ኣይትሰልክዩ። ሓደ እኳ በዛ ደብዳቤ እዚኣ እንብሎ ቃልና ዘይእዘዝ እንተሎ ምእንቲ ክሓፍርሲ ምስኡ ከይተሓብሩ ምልክት ግበሩሉ። ግናኸ ከም ሓዉ መዓድዎ እምበር ከም ጸላኢ ኣይትቆፀርዎ። እምበኣርስ ኣምላኽ ሰላም ባዕሉ ብኩሉ ወገን ኩሉ ሳዕ
ሰላም ይሃብኩም ኣሜን። ጎይታ ምሳኹም ምስ ኩላኻትኩም ይኹን። እዚ ሰላምታ እዚ ብኢደይ ብኢድ ጳውሎስ እዩ። እዚ ኣብ ኩሉ ደብዳቤታተይ መፈለጥታ እዩ። ከምዚ እየ ዝፅሕፍ። ጸጋ ጎይታና ኢየሱስ ክርስቶስ ምስ ኩላኻትኩም ይኹን ኣሜን። ስለ ቃላቱ እግዚአብሔር ይመስገን። አሜን። ቃል ሕይወት ተስማዕልና እምበኣር ስድራ እግዚአብሔር ንሎሚ ከም ፍቃድ ኣምላኽ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 3 ካብ 1 ክሳብ ፍጻሜ ክንሪአ ኢና። ኩልና ከም ፍቃድ ኣምላኽ ብጥብዓት ንከታተል ኣብ መወዳእታ ከምዚ ተማሂረ ሎሚ እዚ ኣስተንቲና ክንብል ስለ ዝኾንና ኣነ እውን እንታይ ተማሂርና ካብዛ ናይ ሎሚ ኢለ ክሓተኩም ስለ ዝኾንኩ ንከታተል ኢና። ኖት ንሓዝ ተኽኢልና ኣብ ቁፅሪ ክንዲዚኣ ድበልናያ ከዓ ከነስተንተና ምእንቲ ወላ ቁፅሪ ንሓዝ ኢና። እሺ ቁፅሪ 1 ብዝተረፈስ ኣሕዋትና ኣለ እግዚኣብሔር ከምቲ ኣብ መንጎኹም ኮይንዎ ዘሎ ምእንቲ ክሰፍሕን ክኸብርን ኩሉ ከዓ ኣማና ኣይኮነን እሞ ካብ ዓመፀኛታትን ክፉኣት ሰባትን ምእንቲ ክንድሕን ጸልዩልና ይብል። ኣብ ዳሓለፈ ከም ዝረኣናዮ እዚ ዕላማ ናይዚ ካልኣይ መልእክቲ ጳውሎስ ናብ ሰብ ተሰሎንቄ ንኻልኣይ ግዜ መልእክቲ ክፅሕፍ ዘገደዶ ነገር ብዛዕባ ዳግማይ ምምፃእ ናይ ክርስቶስ ሕቶታት ተላዒሉ ኣብቲ ቤተ ክርስቲያን ምክፍፋልን ናዕብን ኣላዓዒሉ ስለ ዝነበረ ብዛዕባ እዚ ነገራት እዚ ክምህሮምን ከረድኦምን ኢሉ እዩ ነዚ መልእክቲ ዝፅሒፍዎም። ፅቡቅ ገይሩ ምስ መሃሮም ምስ ረድኦም ጎይታ ክመፅእ ምዃኑ ነታ መዓልቲ እቲኣ ግን ብትዕግስትን ፈጊሆምን ነቂሖምን ሰናይ እናገበሩን ዕዮኦም እናዓየዩ ነታ መዓልቲ ክፅበይዋ እምበር ጎይታ ክመፅእ ደይ ኢሎም ካብ መውስቦን ካብ ስራሕን ተኸልኪሎም ኮፍ ኢሎም ከይውዕሉን ከይሓድሩን ሚዒድዎም ነይሩ። ኣብዛ ናይ ሎሚ ምዕራፍ 3 ከዓ ለበዋን ሓደራን ዝመልአት ናይ መፋነዊቱ ፅሕፈት እያ ነቶም ሰብ ተሰሎንቄ። እንታይ ከዓ ኢልዎም ምእንታና ጸልዩ ብምባል ካብ ትህኪት ክሕለዉ ከዓ ይምዕዶም ማለት እዩ። ስለዚ ክጅምር ከሎ ኣብዛ ቁፅሪ 1 እንታይ ኢልዎም ከምቲ ኣብ መንጎኹም ኮይንዎ ደሎ ከምቲ ኣባኻትኩም ኮይንዎ ዘሎ ቃል እግዚኣብሔር ኣብ ካልኦት ከዓ ምእንቲ ክሰፍሕን ምእንቲ ክኸብርን። ስለዚ ኣብዚ እንታይ ኢና ንርዳእ ኣብኣቶም ቃል እግዚኣብሔር ፅቡቕ ማዕቢሉን ሰፊሑን ከም ዝነበረ ኣብ ካልእ ከዓ ከምኡ ምእንቲ ክኸውን እዩ ዝብሎም ደሎ። ኣብ ኩሉ ቦታ ቃል እግዚኣብሔር ምእንቲ ክሰፍሕን ምእንቲ ክኸብርን። ኣብዚ ኣብ ግብረ ሐዋርያት ምዕራፍ 12 ቁፅሪ 24 ከምዚ ዝብል ንርኢ ቃል ኣምላኽ ድማ እናዓበየን እናተዘርግሐን ከደ። ጎይታ ነቶም 12 ሐዋርያት ምስ ለኣኽዎም ንሳቶም ድማ ናቶም ተመሃሮ ናቶም ኣርድእት ናቶም ተሓጋገዝቲ ብምልኣኽ ወንጌል ናብ ዓለም ሙሉእ ብፍጥነት ንክሰፍሕ ኣዝዮም ይፅዕሩ ምስ ብዙሕ መከራን ሽግርን ጥሜትን ፅምዕን ማእሰርትን መቕተልትን ኣዝዮም ንወንጌል ብትብዓትን ብትግሃትን ይሰብኩ ስለ ዝነበሩ ወንጌል ኣብ ዓለም ሙሉእ የስፋሕፍሕ ነይሩ። ብፍላይ ድማ ኣብ ኤሽያን ኣብ ዝበዓል ግሪክ፣ ቱርኪ፣ ጥልያን ደሎ ክፋላት ናይ ኤውሮጳን ኣዝዩ እስራኤል ብቐንዱ ማለት እዩ ቃል ኣምላኽ ኣዝዩ ብፍጥነት ይዓብን ይሰፍሕን ስለ ዝነበረ እዩ። ግብረ ሐዋርያት 10:24 ቃል ኣምላኽ ከዓ እናዓበየን እናተዘርግሐን ከደ ዝብል። ብተወሳኺ ኣብ ግብረ ሐዋርያት 19 ቁፅሪ 17 ከምዚ ይብል እዚ ነገር እዚ ኣብቶም ኣብ ኤፌሶን ዝነብሩ ኣይሁድን ፅርአውያንን ኩላቶም ተፈልጠ። ኤፌሶን ማለት እዚ ናይ ሕጂ ቱርክ እዩ። ኤፌሶን ዝበሃል ኤፌሶስ ዝብልዎ ኣብ ቱርክ ዝርከብ ከተማ እዩ። ካብቶም ዝኣመኑ ከዓ ብዙሓት ነቲ ዝገበርዎ እናተኣመኑን እናነገሩን መፁ። ብዙሓት ጠንቆልቲ ድማ መፅሓፍቶም ኣኪቦም ኣብ ቅድሚ ኩሉ ኣንደድዎ
ንክርስቶስ ስለዝተቀበሉ ብክርስትና ስለዝኣመኑ በቲ ኣገልግሎት ናይ በዓል ጳውሎስን ደቂ መዛሙርቱን ወንጌል ኣዝዩ ናብ ኩሉ ህዝቢ ይባዛሕ ስለዝነበረ ጠንቆልቲ ከይተረፉ መጽሓፍቶም እናንደዱ ንክርስቶስ ተቀቢሎም ክርስትና ተቀቢሎም ናብ እምነት ይመፁ ነይሮም። መጽሓፍቶም ኣኪቦም ኣብ ቅድሚ ኩሉ ኣንደድዎ ዋግኡ እንተተጸብጸበ ከዓ 50,000 ድሪም ኮይኑ ተረኽበ። ቃል ጎይታ እውን ከምዚ ኢሉ ብሓይሊ ዓበየን በርትዐን ይብል። ክብርና ኣምላኽ። እዚ ዘመን እዚ እቲ ግዜቲ ቃል ኣምላኽ ዝዓብየሉን ዝስፋሕፋሐሉን ዝነበረ ናይ መጀመርታ ጉዕዞ ናይ ሃዋርያትን ናይ ተሓጋገዝቶም ደቂ መዛሙርቶምን እዩ ነይሩ። ብተወሳኺ ሳልሰይቲ ጥቕሲ ሓንቲ ክውስኽ ግብሪ ሃዋርያት 6:7 ከምዚ ይብል ቃል ኣምላኽ ድማ ተዘርግሐ ቁፅርቶም ደቂ መዛሙርቲ ከዓ ኣብ ኢየሩሳሌም ኣዝዩ እናበዝሐ ከደብ ብዙሓት ካብ ካህናት እውን ንእምነት ተኣዘዙ። ክብርና ኣምላኽ። ኣብ ኢየሩሳሌም ኣብቶም ንጎይታ ዝሰቐልዎ ኣህዛብ ከይተረፈ ኣብቶም ህዝቢ ከይተረፈ ብዙሕ ሰብ ናብ ክርስትና ይመፅእ ነይሩ። ካብቶም ካህናት ናይ ኦሪት ንሓድሽ ኪዳን ዘይቅበሉ ንክርስቶስ ዘይቅበሉ ገና መሲሕ ክውለድ እዩ እናበሉ ዝፅበዩን ዝምህሩን ዝነበሩ ካህናት ከይተረፈ ኣብኣቶም እምነት ኮነ፣ ብክርስቶስ ምእማን ኮነ። ስለዚ ሃዋርያ ቅዱስ ጳውሎስ እንታይ ኢልዎም? ከምዚ ኣብ መንጎኹም ኮይንዎ ደሎ ቃል እግዚኣብሔር ኣብ ኩሉ ምእንቲ ክሰፍሕን ክኸብርን ሓደ እዚ ክኸውን ከሎ እዚ ምእንቲ ክኸውን ግን እንታይ ኢልዎም? ኩሉ ከዓ ኣማኒ ይኮነን። ኩሉ ሰብ ኣማኒ ይኮነን እሞ ክንደይ ዓማፅን ክንደይ ኣሳዳድን ስለ ዝነበረ ድማ ካብ ዓመፀኛታትን ኩፉኣት ሰባትን ምእንቲ ክንድሕን ከዓ ጸልዩልና ኢልዎም። እቲ ወንጌል ክሰፍሕን ክኸብርን ኩሉ ከዓ ኣማኒ ስለ ዘይኮነ ብዙሕ ተፃባእ ከዓ ስለ ዘሎ ካብቶም ዓመፀኛታትን ካብቶም ኩፉኣት ሰባትን ምእንቲ ክንድሕን ከዓ ጸልዩልና ይብሎም። ስለምንታይ እዩ ጸሎት ሓቲቱ? ካብቶም ህዝቢ ካብቶም ኣመንቲ ንምንታይ እዩ ብጸሎት ክድግፍዎም ጸሎት ክጽልይሎም ሃዋርያ ቅዱስ ጳውሎስ ዝሓትት ደሎ እንተኢልና ኣብ መልእኽቲ ያዕቆብ ምዕራፍ 5 ካብ ቁጥሪ 16 ከምዚ ይብል እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ ምእንቲ ሓድሕድኩም እውን ጸልዩ። ምእንቲ መን? ምእንቲ ሓድሕድኩም እውን ጸልዩ። ብዛዕባ ነፍስኻ ጥራይ ኮንካ እንትትጽሊ ስለ ብጻይካ ከዓ ክትጽሊ ኣለካ። ምእንቲ ሓድሕድካ ንሓድሕድካ ክትጽሊ ኣለካ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝድኻሙ ሰብ እዩ ዝነበረ። ዝናብ ከይዘንም ከዓ ጸሎት ጸለየ እሞ 3 ዓመትን 6 ወርሕን ኣብ ምድሪ ኣይዘነመን። ከም ብሓድሽ ድማ ጸሎት ጸለየ፣ ሰማይ ከዓ ዝናብ ሃበ፣ ምድሪ ከዓ ፍሬኣ ኣብቆለት። ስለዚ ጸሎት ናይ ጻድቕ ቀሊል ከም ዘይኮነ ክንዕቅ ከም ደይብልና ኤልያስ ከማና ሰብ ኢሉ ግን ጸሎት ምስ ጸለየ 3 ዓመትን 6 ወርሕን ሙሉእ ኣብ ምድሪ ዝናብ ጥብ ኣይበለን። ብጸሎት ሓደ ሰብ እንደገና ምስ ጸለየ ከዓ ሰማይ ተኸፊቱ ከዓ ዝናብ ዘኒቡ። ሕጂ ሃዋርያ ቅዱስ ጳውሎስ ጥቕሚ ጸሎት ይርዳእ ስለ ዝነበረ ነቶም ህዝቢ ጸልዩልና ክብሎም ከሎ እቲ ናቶም ጸሎት ኣዝዩ ስለ ዝዓይ ኣዝዩ ስለ ዝሕግዞ ስለ ዝኣምን እዩ ከምኡ ኢልዎም። ንሕና ካብዚ ንመሃሮ ነገር እንተሃሊ ከዓ ኣብ ንሓድሕድና ክንደጋገፍ ብጸሎት ክንደጋገፍ ስለ ሓድሕድና ክንጽሊ ብፍላይ ስለ ኣገልገልቲ ሃዋርያ ቅዱስ ጳውሎስ የገልግሎም እዩ ነይሩ። ብዙሕ መከራን ሽግርን እናወረዶ ከምቲ ብዝሓለፈ ብዙሕ እዋን ዝረኣናዮ እውን ስለና ጸልዩ እናበለ ብዙሕ ግዜ ደጋጊሙ ሓደራ ይብሎም ነይሩ። ዘሰይም ንሰብ ተሰሎንቄ ከዓ ኣብዛ ካልአይቲ ደብዳቤኡ ኣብ ምዕራፍ 3 ምእንታና ጸልዩ ካብ ዓመፀኛታትን ካብቶም ክፉኣት ሰባትን ምእንቲ ከድሕነና ወንጌል ከዓ ምእንቲ ናብ ኩሉ ዓለም ክሰፍሕን ክኸብርን ምእንቲ ይድብሎም። ኣብ ቁጥሪ 3 ጎይታ ግና እሙን እዩ ከጽንዓኩም እዩ ካብ ሰይጣን ከዓ ክሕልወኩም እዩ። እቲ ዘጽንዓኩምን ካብ ኩሉ ክፉእ ዝሕልወኩምን ጎይታ እሙን እዩ።
እሙን ይኽብል ከሎ ንመንዩ ንጎይታናን መድሓኒናን ኢየሱስ ክርስቶስ ንሱ እሙን እሞ ከጽንዓኩም እዩ ካብ ሰይጣን ከዓ ክሕልወኩም እዩ ንዓና ጸልዩልና ወንጌል ምእንቲ ክሰፍሕን ክኸብርን ንሕና ከዓ ካብ ዓመፀኛታት ምእንቲ ክንድሕን ጸልዩልና እሞ ጎይታ ከዓ እሙን ስለ ዝኾነ ንዓኹም ከዓ እንታይ ኢልዎም ከበርትዓኩም እዩ ካብ ሰይጣን ከዓ ክሕልወኩም እዩ ጥቕሚ ጸሎት ወላ ንሰብ ክትጽሊ ከለኻ እቲ ጸሎት እንከላይ ንዓኻ እዩ ዝዓይ ስለዚ ጎይታ ንዓኹም ካብ ሰይጣን ክሕልወኩም እዩ ከጽንዐኩም እዩ ከዓ ምክንያቱ ጎይታ እሙን እዩ ይብሎም ብዛዕባ እዛ እሙን እዩ ጎይታ ዝበሎም ኣብ ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ እዛ ሒዝናያ ዘለና መጽሓፍ ኮይና ኣብታ ቀዳመይቲ መልእኽቱ ኣብ ምዕራፍ 5 ቁፅሪ 24 ከምዚ ኢልዎም ነይሩ እቲ ዝጽዋዓኩም ዘሎ እሙን እዩ ንሱ እውን ክገብሮ እዩ እቲ ዝጽዋዓኩም ዘሎ እሙን እዩ ንሱ እውን ክገብሮ እዩ ቀፂሉ ኣብ ኦሪት ዘኍልቅ ምዕራፍ 23 ቁጥሪ 19 ከምዚ ዝብል ንርኢ ኣምላኽ ከይሕሱ ሰብ ኣይኮነን ከይተዓስ ከዓ ወዲ ሰብ ኣይኮነን ንሱ ዝበሎስ ኣይገብሮንዶ እተዛረቦስ ኣይፍጽመንዶ ይብል ክብርን ኣምላኽ ብርግጽ እግዚአብሔር ኣምላኽ ሰብ ኣይኮነን ኣይሕሱን እዩ ከይተዓስ ከዓ ወዲ ሰብ ኣይኮነን እቲ ዝበሎ ይገብሮ እዩ እተዛረቦ ከዓ ይፍጽሞ እዩ ስለዚ ሐዋርያ ቅዱስ ጳውሎስ ታይልዎም ጎይታ እሙን እዩ ኣይሕሱን እዩ ኣይተዓስኒ እሙን እዩ ዝበሎ ከዓ ይፍጽሞ እዩ ስለዚ ንዓኹም ከበርትዓኩም እዩ ካብ ሰይጣን ከዓ ክሕልወኩም እዩ ኢልዎም ክብርን ኣምላኽ ከጽንዓኩም ይኽብሎም ከሎ ኣብ ቀዳማይ ቆሮንጦስ ምዕራፍ 1 ቁጥሪ 8 ከምዚ ይብል ንሱ ድማ ብመዓልቲ ጎይታና ኢየሱስ ክርስቶስ ብዘይ ኢንታ ክትኮኑ ክሳብ መወዳእታ ከጽንዓኩም እዩ እንድሕር ትጽሊ ኾንካ እግዚአብሔር የጽንዐካ ክሳብ መፈጸምታ ብዘይ ኢንታ ክትርከብ ወራሲ ክትከውን ኣምላኽ የጽንዐካ ጽንዓት ይሂበካ ማለት እዩ ካብ ሰይጣን ከዓ ክሕልወኩም እዩ ኢልዎም ካብ ክፉእ ክሕልወኩም እዩ ካብ ሰይጣን ክሕልወኩም እዩ ኣብ ቀዳማይ ጴጥሮስ ምዕራፍ 5 ቁጥሪ 8 ከምዚ ይብል ዲያብሎስ እቲ መጻርርትኩም ዝውሕጦ ደልዩ ከም ዝጓዝም አንበሳ ኮይኑ ይዘውር ኣሎ እሞ ተጠንቀቁ ንቕሑ ዲያብሎስ እቲ መጻርርትኩም ዝውሕጦ ደልዩ ከም ዝጓዝም አንበሳ ኮይኑ ይዘውር ኣሎ እሞ ተጠንቀቁ ንቕሑ አንበሳ ኩሉ ግዜ መግቡ ስለ ዝኾነ ብደይብኡ ስለ ዘይነብር ዝውሕጦ ደልዩ ዝበልዖ ደልዩ ኩሉ ግዜ ምስ ጓዘመን ምስ ዞረን እዩ ዲያብሎስ ከዓ ልክዕ ከምቲ ዝጠመየ ሃዳናይ አንበሳ ኩሉ ግዜ ንዓኹም ክውሕጥ ንዓኹም ክበልዕ ንዓኹም ከጥፍእ ኣብ ዙርያኹም ይጓዝም ኣሎ እሞ ተጠንቀቁ ኢሉ መጽሓፍ ቅዱስ ስለዚ ከዓ ሐዋርያ ቅዱስ ጳውሎስ ካብ ሰይጣን ከድሕነኩም ኢሉ ምክንያቱ ሰይጣን ኩሉ ግዜ ንዓና ንምዕንቃፍ ንዓና ንምውዳቕ ንዓና ንምውሓጥ ኣብ ዙርያና ስለ ዝጓዝም ማለት እዩ ስለዚ ክንድሕን እንድሕር ኮይንና ግን ኩሉ ግዜ ክንጽሊ ኣለና ካብ ፈተነ ኣድሕነና ካብ ክፉእ ሰውረና እናበልና ክንጽሊ ይግባእ ሐዋርያ ቅዱስ ጳውሎስ ከምኡ መኺርዎ ወንጌል ክዓቢ ወንጌል ክሰፍሕ ወንጌል ክኸብር ንሕና ከዓ ካብቶም ዓመፅትን ክፉኣት ሰባትን ምእንቲ ክንድሕን ጸልዩልና ጎይታ እሙን እሞ ንዓኹም ከዓ ከጽንዓኩም እዩ ካብ ሰይጣን ከዓ ክሕልወኩም እዩ ስለዚ ክንጽሊ ከም ዝግበአና ጎይታ በዓሉ ኣብ ወንጌል ማቴዎስ ምዕራፍ 6 ቁጥሪ 13 ከምዚ ኢለና ነይሩ ክትጽሊ ከለኹም ከም ዝበሉ ኢሉ ኣቡነ ዘበሰማያት ክምህር ከሎ ካብ ክፉእ ኣድሕነና እምበር ናብ ፈተና ኣይተእትወና ካብ ክፉእ ኣድሕነና እምበር ናብ ፈተና ኣይተእትወና እናበልና ክንጽሊ ከም ዝግበአና ምሂርና ቀፂሉ ኣብ ቁጥሪ 4 ነቲ እንእዝዘኩም ትፍጽምዎ ከም ዘለኹም ገና እውን ከም እትፍጽምዎ ኣባኻትኩም ብጎይታ እምነት ኣሎና ሐዋርያ ቅዱስ ጳውሎስ እንድሕር ኣሰብ ሂልናሉ ከም ዝግበሩ ኢሉ ኣየጫናንቆምኒ ኣየእዝዞምኒ ኣየኽብደሎምኒ ነይሩ እኳ ደኣ ኣብ እምነትኩም ነፊዕኩም ኣለኹም ተዓቢለኹም ትስስኑ ኣለኹም ኣብ መንጎኹም ደላ ፍቕሪ ተዓብላ እምነትኩም ተዓብላ እናበለ ኩሉ ግዜ የተባብዖምን የመስግኖምን
ስለይኹም ንኣምላኽ ስብሓት ይኹኖ እናበለ ኩሉ ግዜ የመስግኖምን ሞራል ይህቦምን ነይሩ። እዚ ኸ ኣብ እምነቶም ምእንቲ ክብርትዑን ምእንቲ ክተባብዑን እዩ። ስለዚ እንታይ ይድብሎም ኣብዚ እቲ እንእዝዘኩም ትፍጽምዎ ከም ዘለኹምን ክትፍጽምዎ ከም ዝኾንኩምን። ስለዚ ካብዚ እንታይ ኢና ንምሃር ንሕና ከዓ እዙዛት ክንከውን ከም ዘለና ንዕኦም ቃል ኣምላኽ ስለ ዝተኣዘዙ ነቲ በዓል ሐዋርያ ቅዱስ ጳውሎስ ዝሰብክዎ ዝነበሩ ወንጌል ይእዘዙን ይፍጽምዎን ስለ ዝነበሩን እዩ ደመስግኖምን ደተባብዖምን ነይሩ። ንዓና ከዓ እቲ መልእኽቲ እንታይ እዩ? እዙዛት ክንከውን ንቃል ኣምላኽ ክንእዘዝ። ኣብ ቀዳማይ ጴጥሮስ ምዕራፍ 1 ቁፅሪ 14 ምስ ዝመሳሰል ጥቕሲ ንረክብ። ንሱ ከዓ ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዘገበርክምዎ ናይ ቀደም ትምኒት ኣይትግበሩ። ከም እዙዛት ውሉድ ከምቶም ንወንጌል ዝእዘዙ ከምቶም ንቃል ኣምላኽ ዝእዘዙ ደኣ እምበር ከምቲ ቀደም ብዘመን ድንቁርና ከለኹም ንጎይታ ደይትፈልጥዎ ከለኹም ትገብርዎ ዝነበርኩም ትምኒት ኣይትግበሩ። እንታይ ዳ ከም እዙዛት ኩኑ። ኣብ ኤፌሶን 5:21 ከዓ ንሓድሕድኩም ብፍርሓት ክርስቶስ እዙዛት ኩኑ። ንሓድሕድኩም ብፍርሓት ክርስቶስ እዙዛት ኩኑ። እዙዛት ክንከውን ከለና መሰረትና እንታይ እዩ? እቲ ንእዘዞ እንታይ እዩ? ብፍርሓት ክርስቶስ ንሰብ ብምፍራሕ ዘይኮነ ንክርስቶስ ብምፍራሕ ንኣምላኽ ብምፍራሕ። ምክንያቱ ንሰብ ፈሪሕካ ሕጊ ክርስቶስ ክትጥሕስ ንኻልእ ክትእዘዝ ንሕጊ እግዚኣብሔር ከተፍርስ ዘይኮነ ብክርስቶስ እዙዝ ምዃን ብፍርሓት ክርስቶስ እዙዝ ምዃን። እቲ ካልእ ድእዝዘካ ደሎ ምስቲ ትእዛዝ ክርስቶስ ዝፃረር እንድሕር ኮይኑ ንትእዛዝ ክርስቶስ ኣፍሪስካ ድፍፀም ትእዛዝ እንድሕር ኮይኑ ክንገብሮ ከም ዘይብልና እዩ ድምህረና። ምክንያቱ እዙዛት ክንከውን እንድሕር ኮይና ብፍርሓት ክርስቶስ በቃል ኣምላኽ መሰረት ኢና ክንእዘዝ ዘለና ማለት እዩ። ኣብ ቁጥሪ 5 ብዛዕባ እዚ ቀዳማይ ክፍሊ ክንሪኦ ፀናሕና ምእንታና ጸልዩ ኢሉ ዝተናገሮም ቃል ኣብታ ቁጥሪ 5 እዩ ዝድምድማ ቅድሚ ናብ ካልእ መልእኽቱ ምክያድ ጎይታ ከዓ ንልብኹም ናብ ፍቅሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። ዓባይ ምርቃያ እዚኣ ጎይታ ከዓ ንልብኹም ናብ ፍቅሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። ጎይታ ባዕሉ ናብ ፍቅሩ ናብ ትዕግስቱ ንልብኻ ናብኡ ተደየቕንዒዎ ከቢድ ማለት እዩ። ብዘይ ፍቃድ ኣምላኽ ወላ ሓንቲ እኳ ክትገብሩ ኣይትኽእሉን ኢኹም ተባሂልና ኢና። ንቃል ኣምላኽ እንድሕር ዘይትእዘዝ ኮንካ ብዛዕባ ምእዛዞም እዩ ኣድኒቕዎም። ንቃል ኣምላኽ ዘይትእዘዝ ንግብሪ እግዚኣብሔር እትፃረር እንድሕር ኮንካ እግዚኣብሔር ከዓ ንልብኻ ናብ ፍቅሪ ኣምላኽን ናብ ትዕግስቲ ክርስቶስን ኣየቕንዖን እዩ። ኣምላኽ ይዕገሰካ ክትምለስ ይፅበየካ ኣንፃሩን ድሕሪ ትጓዓዝን ትንቀሳቀስን እንድሕር ኮንካ ግን ኣምላኽ ኣሕሊፉ ይድህበካ ባዕሉ። ኣብዚኣ እንታይ ኢሉ ጎይታ ከዓ ንልብኹም ናብ ፍቅሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። እዚ እንተደይ ኮይኑ ግን ብኣንፃሩ ኣብ ሮሜ ምዕራፍ 1:24-25 ከምዚ ይብል ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ ኣብ ክንዲ ፈጣሪ ንሱን ዘለዓለም እተባረኸ ኣሜን። ቅፅል ይድኸውን ደሎ ኣብ ክንዲ ፈጣሪ ምስ በለ ነቲ ፈጣሪ እንታይ ይብላ ኣሎ? ንሱ ንዘለዓለም ዝተባረኸ ኣምላኽ እዩ ኣሜን ኢሉ ኣብ ክንዲ ፈጣሪ ንፍጡር ስለ ዘምለኹን ዘገልገሉን ኣምላኽ ከዓ ስጋ ሓድሕዶም ካሕስሩ ብትምኒት ልቦም ንርክሰት ኣሕሊፉ ሃቦም። ኣምላኽ ንርክሰት ኣሕሊፉ ሂብዎም። ሰብ ኣሕሊፉ ክህበካ ይኽእል እዩ። ኣምላኽ ኣሕሊፉ እንድሕር ሂብካ ግን ኣዝዩ ከቢድ እዩ ማለት እዩ። ክሳብ ክንዲዚ መቕፃዕቲ ክትበፅሕ ኣዝዩ ከቢድ እዩ። እንታይ ስለ ዝኾነ የሚሉ
نت ناي بحق أملاخ ناب حسوت أملاخ سلازي غيروان نتي فتار قديفهم كعا نفتور سلازم لغون زقل قولون سلازي هاورا قدس باولس أملاخ نرخصت أحلي فغيبهم أملاخ كي حدقهم أملاخ كي تنتنهم انتايلو مريقهم قويتا خا نلبهم مغنياتو لبي تدايتعيو لبي تحميمو كل نفسنا كل تحساسبنا حموم سلازغنا مالتي قويتا خا نلبهم نافقر أملاخن ناب تعقس خرساسن يغنى عيو بمبال اتقداماي كفال يودوه كاب قطر شدشة جميرو معدوي زمعد ازي اخو لا نستبهل الله بزعبا كاب تهكيت كنت انكا كم زلنا كاب تهكيت كنحلو كم زلنا يو زمعد قطر شدشة خم بباية حجخا اتو محواتنا كابتي بيتي خابانا زي تقبلكم وتوفيت مخاد قديفو بيتكي زنبر حاو كله كترحقو بسم قويتانا إيس كرسوس نزوكم علينا كابتي خابانا استقبلكم وتوفيت كابتي نحنا زرعناكم نحنا زنقرناكم كابو واتيو بيتكي زخيت سب اندحر هاليو كابو كترحقو بسم قويتانا إيس كرسوس نزوكم علينا هارا كرس باولوس انتاي رئيوم انتاي مهيروهم تحتي لنا خنرينا تقيس وصل زلو اب كالاي بيتروس معراف حادة قطر شومنتا خمزيبل اب غزال علي لكم انببوق اب قطر حادة كاب قطر شومنتا خمبباية ازي نقرزي انت علوكم انا معبلون انت خدا نمفلات قويتانا إيسو كريستوس هاكاياتن زي فريون كتكونو اي حدقكم ان ايو هاكاياتن زي فرين كتكونو اي حدقكمني هارا قدس باولوس تحت يلو اب قطر شوعتن تايلوهم كمتي نحنا انقبرو كتقبرو كم زقباكم بعلاتكم تفلطيكم كمي مساخاتكم كلنا هاكايات هاينا برنان حجة هارا قدس باولوس بقال ترى يكون اندزاربهم مساخاتكم كلنا هاكايات عينا برنان بدبدابة يتصحفوا لهم دولو مسوان كوين تقميتو نيريو كم نذكرو تاتا سلونكي قداميت ملت خجمر كلا عبت بيت كريستيان بزح شجر مسامصولي هاورا قدس باولوس نت ختما قدي فغيدو مساهم كلنا ترينا نيركم يقوم تفلطنا نيركم يقوم هاكايات ايكوننا نيرنا كميلنا ننبر كم زنبرنا بقبر ريقمنا يقوم ارئناكم ينا سلازي كمانا خدكونو ندليكم علينا هكويات كتكونو زي كونسي كمتن احنا ننبرز نبرنا كومو خدكونو ندلي علينا بمبال ينقرم اب قبر هواريات معرف عسرة قطر 34 كم زيبل نعين نتوم مساي زنبرون اذن عداوي كم زقلقلا بعلاتكم تفلتيهم كبرنا عاملة هوارا قدس باولوس ننبسو خوينو نسبات يقلقل كم زنبرة اتنا عداو عيو عين ننبسو خوينا نخالوت يخونا كم زنبرة براهاتو بتصعرو ينبر كم زنبرة ننبسو خوينو نسبات زترف كم زنبرة ايو ززارب سلازيغا مساخاتكم كلنا هاكايات اين برنان بمبال كابو خمهارو كاباتهم كمهارو هاكايات كيكونو ايو زمعد مالتي وترشوم وانتا كاباخاتكم نحادقوا كينخ بدلو خنبل ليتن معالتن الناس سرحنا نتسعرن ندكمن نبرنام بر كاب حادقوا بخومو انجيرا ايبلعنان بخومو مالت بنتصح عم مصحف قدوس عب تقرنيا بزح جيزي يدقاقو مويو بخومو دبل بخومو مالت بنتصح بترايو مالتي سلازي كاباخاتكم نحادقوا خينخ بدلو لنا نابرو يا أخلو كالو يا أخلو ننبسو ترايخ آل إلنا أمبر مين تخينا خبدالكم ناتكم تصور كلكم نحناو نابرسيو تصور كينا خنوكم إلنا خينا خبدالكم إلنا ليتن معالتن إنا سرحنان إنا تعارنان ندكم نبر نمبر بنيتا انجيرا أيبلعنان يبلو بزعبازي اب قبر هواريات معراف عسرة قطر 33 كم زيبل
ብሩር ኮነ ወይ ወርቂ ወይ ክዳን ካብ ሓደ እኳ ኣይደልየኹን። ስለዚ ይሰርሕ ይፅዕር ለይትን መዓልትን ብፃዕሪ ኣዳዊ ይነብር ከም ዝነበረ ከዓ ንርኢ ማለት እዩ። ብዛ ቁጥሪ 8 ወንጌል እናሰበኸ ለይትን መዓልትን እናነብዐ እናመዓዶም እናተኣስረ እናተፈትሐ እናተሳደደ እናተሳቀየ ዕይኦ ግን ኣይሓደገን ነይሩ። ይፅዕር ከዓ ይሰርሕ ነይሩ። ኣብዚ ቁጥሪ 9 ቁጥሪ 10 ከምዚ ይብል እዚ ከዓ ኣርኣያ ክንኮነኩም ንዓና ክትመስሉ ኢልና ኢና እምበር ግቡእና ክንረክብ መሰል ዘይብልና ኮይንና ኣይኮንናን። ኣርኣያ ምእንቲ ክንኮነኩም ንሕና ክንሰርሕ ክንፅዕር ክንደክም ርኢኹም እስኹም ከዓ ምእንቲ ክትሰርሑ ክትፅዕሩ ብረሃፅኩም ምእንቲ ክትነብሩ ሃካያት ምእንቲ ከይትኾኑ ንዓኹም ኣርኣያ ንምዃን ኢና እምበር ስለ ዘይግብአና ኣይኮነን። ነገልግለኩም ስለ ዘለና ለይትን መዓልትን ኣብ ፃዕር ወንጌል ኣብ ኣገልግሎት ስለ ዘለና ወላውን እንጌራኹም እንተበላዕና ተወሰድና ስለ ዘይግብአና ኣይኮነን ግቡእና እዩ ነይሩ። ግን ንሕና ተደይ ሰሪሕና ንስኹም እውን ከይትሰንፉ ምእንቲ ንዓኹም ኣርኣያ ንክንኮነኩም ኢልና ኢና ንፅዕር ነርና። ከመይ ሲኢልዎም ምሳኻትኩም ከሎና እቲ ክሰርሕ ዘይደሊ ኣይብላዕ ዝብል ትእዛዝ ሂብናኩም ነርና ይብል። ብዛዕባ እዚ ኣብ ቆሮንጦስ ዘሰይም ኣብ ግሪክ ማለት ኣብ ከተማ ቆሮንጦስ ብዛዕባ እዚ እውን ኣዝዩ ትርር ኢሉ ተዛሪብዎም ነይሩ እዩ። ከም ብባየ ቀዳመይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 9 ካብ ቁጥሪ 4 ኣትሒዘ ከም ብባየ ተገዲስና ንስማዓያ። ክንበልዕን ክንሰትንዶ መሰል የብልናን ኢና ከምቶም ካልኦት ሃዋርያትን ኣሕዋት ጎይታናን ኬፋን ዝገብርዎ ብእምነት ሓብትና ዝኾነት ሰበይቲ ምሳና ክንወስዶ መሰል የብልናን ኢና። ምክንያቱ ካልኦት ገለ ሃዋርያት እንታይ ገብሩ ነይሮም? ካብተን ኣገልገልቲ ወንጌል ምስኣቶም መዓይት ዝነበራ ምስኣቶም ዝኸዳ ናብ ኣገልግሎት ወንጌል እሳቶም ለይትን መዓልትን ክሰብኩን ክጽልዩን ከለዉ ነቲ ካልእ ዕዮ ጊዜውን ስለ ዘይነበሮም ዓሳ ድዮም ክገቁ ህንፃ ድዮም ክሃንፁ ክዳውንቲ ድዮም ክሰፍዩ ድኾነ ዕዮ ኣዳዎም ሰሪሖም ከይዓዩ እቲ ጊዜውን ስለ ዘይነበረ ናብቲ ኣገልግሎት ወንጌልን ናብቲ ስብከትን ናብቲ ጸሎትን ናብቲ ቁርባንን ንህዝቢ ሰቢኽካ ምጥማቕን ንዝሞተ ምቕባርን ኮታ ኩሉ መንፈሳዊ ኣገልግሎት ብኡ ኣዝዮም ጽሙዳት ስለ ዝነበሩ ንተሓጋገዝኦም ኣሕዋት ኣገልገልቲ ምስኣቶም ይወስዱ ነይሮም ንመግቦም ዘዳልዋ ማለት እዩ። ሕጂ ሐዋርያ ጳውሎስ እንታይ ድብል ዘሎ? ንሕና ከምኡ ክንገብር መሰል የብልናን ድዩ ወይስ ኣነን በርናባስን ጥራይ ዲና ደኣ ዕዮ ክንሓድግ መሰል ዘይብልና? ብፃዕሮም ብዕዮኦም ነብሩ ስለ ዝነበሩ ንዑ ክንሓድጎሲ መሰል የብልና እንድዩ ጉቡእና እንድዩ ህዝቢ ተገልገለና በቲ ስጋዊ ነገር ማለት እዩ። ኣየናይ ዓቀይታዩ ገዛ ገንዘቡ እናተመገበ ዝኽተል ወይኒ ተኺሉስ ፍሪኡ ዘይበልዕ ከም መን እዩ? ወይስ እናጓሰየ ካብተን ዝጓስየን መጓሰ ፀባ ዘይሰቲ መን እዩ? እዚ ከም ኣዘራርባ ሰብ ዶ ዝዛረብ ዘለኹ እቲ ሕጊ እውን ዶ ከምኡ ኣይብልኒዩ? ኣፍቲ ዘኺድ ብዕራይ ኣይትእሰር ዝብል ኣብ ሕጊ ሙሴ ጽሑፍ ኣሎ እሞ ኣምላኽ ዶ ብዛዕባ ኣብዑር ሓልዩ እዩ? ኣብ ሕጊ ሙሴ እንታይ ድብል ነይሩ ብሎም ኣሎ? ኣፍ ዘኺድ ብዕራይ ኣይትእሰር ወይ ከዓ ኣይትዕፆ ነቲ ዘገልግል ይግብኦ እዩ ኢሉ ብሎም ደሎ። ስለዚ ኣምላኽ ብዛዕባ እዚ ክዛረብ ከሎ ብሙሴ ቢሉ ብዛዕባቶም ኣብዑር ሓልዩ ዲኾም ኢሉ ወይስ ብስሩ ምእንታና ደይኮነን ዝብል ዘሎ? እቲ ዝሓርስ ብተስፋ ክሓርስ እቲ ዘኺድ ከዓ ጊዲኡ ክረክብ ብተስፋ ከኺድ ዝግብኦ ስለ ዝኾነ ምእንታና እዩ
ተጻሒፉ ዘሎ ንሕና ንዓኻትኩም እቲ ናይ መንፈስ ካብ እንዘርአልኩም ከ ነቲ ናይ ስጋኹም እንተዓጸድናዮ ዶ በዚሑናዮ ኣዝያ ትገርም ቃልያ ንሕና እቲ ናይ መንፈስ ካብ እንዘርአልኩም ንሕና መንፈሳዊ ነገር ንህበኩም ነገልግለኩም ንምግበኩም ካብ ሃለና ነቲ ናይ ስጋ ነገር ካባኹም ክንዓጽዶ ኣይግብአናን ድዩ ይድብል ዘሎ ንሕና ቃል ኣምላኽ እናመገብናኩም ንሕና መንፈሳዊ ኣገልግሎት እናመገብናኩም ካብ እንጌራኹም ተተመገብናሲ ኣይግባእን ድዩ ነውሪ ድዩ ንሕና ንኣኻትኩም ካልኦት ካብ ዝመሰል እዚ ኣባኻትኩም ተማቐልቲ ካብ ኮኑስ ንሕና ዶ ግዳ ዝዓዝዝ ኣይሎናን ካልኦት ካብ ዝመሰል እዚ ኣባኻትኩም ተማቐልቲ ካብ ኮኑስ ንሕና ዶ ግዳ ዝዓዝዝ ኣይሎናን እዚኣ ሓንቲ ኣብነት ክጠቕሰልኩም እየ ኣብ ዓድና ብዙሕ ግዜ ንሰምዖ ኢና ሰብ ንኻህናት ክፀርፍ እዚኦም ገዛ ገዛ ዳተስካር ኸዱ ከም ዝገብሩ ገሌሊ ይፃረፍ እዩ እዚኣ ልክዕ ዓዛ ሐዋርያ ቅዱስ ጳውሎስ ድበላ ካብ ዝመሰል እዚ ኣባኻትኩም ተማቐልቲ ካብ ኮኑስ ካልኦት ካብ ዝመሰል እዚ ኣባኻትኩም ተማቐልቲ ካብ ኮኑስ ንሕና ዶ ግዳ ኣዕዚዝና ኣየለናን ሰብ ምስ ሞቶ ተስካር ምስ ተገብረ ብዙሕ ሰብ ይድመፅእ እቶም ቤተ ክህነት ተዓዲሞም ባርኹልና ተባሂሎም ይፅውዑ እሶም ክባርኽዎ ስለ ዘለዎም ቤተሰብ ዲ ጎረቤት ዲ ካልእ ዓርከ መሓዛ ከዓ ሽኮር ሒዙ ይድመፅእ ኣረቂ ሒዙ ይድመፅእ ጥራይ ይድመፅእ ከዓ ኩሉ ከዓ ይመፅእ ማለት እዩ እቲ ሰብ ግን ኩሉ ግዜ ነቶም ካህናት ጥራይ ይነቅፍ ብዓይኒ ሓቂ እንተርኢና ግን እቲ ሰብ ምስ ሓመመ ናብቲ ገዛ ዳተመላለሰ ጸሎት ዝገብረሉ እቲ ካህን እዩ ማይ ድጋም ደጊሙ ዝሓፅቦ እቲ ካህን እዩ ኣነሲሑ ዘቕርቦ እቲ ካህን እዩ ምስ ሞተ ጸሎት ደጊሙ ድነጽገሉ እቲ ካህን እዩ ጸሎተ ፍትሓት ገይሩ ዝቐብሮ እቲ ካህን እዩ ኣብ ቤተ ክርስቲያን ጸሎተ ፍትሓት ናይ 12 ናይ 40 ናይ መንፈቕ ናይ ዓመት ዳበለ ጸሎት ዝገብረሉ እቲ ካህን እዩ እዚ ኩሉ መንፈሳዊ ኣገልግሎት እናገበረ ነቲ ካልእ ሰብ ምንም ዘይበሃል እቲ ካህን ኩሉ ግዜ ይንቀፍ እቲ ቀብሪ ስለ ዝኸደ ጥራይ ስለ ዘሰነየካ ወይ ድማ ሓዘን ኣሎ ሰሚዑ መፂኡ ስለ ዝበፅሐካ ጥራይ እሱ እኳ ካብቲ በረኸት ተሳታፍ እናኾነሲ እቲ ካህን ዝገበሮ መን ይገብሮ ስርሑ ገዲፉ ማሕረሱ ገዲፉ ሓዳሩ ገዲፉ ደቁ ገዲፉ እዩ ዓዲ ዓዲ ዳኸደ ድቐብር ማለት እዩ ቀብሪ ሰንዓፈ ተኮይኑ ሰንዓፈ ኸይድ ከረን ተኮይኑ ከረን ሬሳ ሒዙ ኸይድ ተሰነይ ተኮይኑ ተሰነይ ሬሳ ሒዙ ኸይድ ንፈልጦ ስለ ዝኾንና እቲ ናይ ኣቦታትና ካህናት ኣብ ሃገርና ደሎ ኣገልግሎት ኣብ ስደት እውን ከምኡ ማለት እዩ ስለዚ ከምኡ ይብሎም ደሎ ከምቲ ቶም ካልኦት ካብ ዝበረኸትኩም ድሳተፉሲ ንሕና ኸ ካብኣቶም ዝዓዝዝ ኣገልግሎት ዶ ኣየለናን መንፈሳዊ ኣገልግሎት ይድብል ኣሎ ንሕና ግና ንወንጌል ክርስቶስ መዕገቲ ምእንቲ ከይንገብርሲ ንኩሉ ንዕገስ እምበር ነዚ መሰል እዚ ኣይወሰድናዮን ይግብአና ክነሱ ኸማን ኣይተጠቀምናሉን ይግብአናዩ ኣይበልናን እቶም ቅዱስ ኣገልግሎት ዘገልግሉ ካብቲ ናይ ቤት መቅደስ ከም ዝምገቡ እቶም ኣብ መሰዊኢ ዘገልግሉ እውን ምስቲ መሰዊኢ ከም ዝካፈሉ ዶ ኣይትፈልጡን ኢኹም ብዛዕባ ናይ ኦሪት ኣብነት ኣምፂ ይነግሮም ኣሎ እቶም ኣብ ቤት መቅደስ ዘገልግሉ ካብ ቤት መቅደስ ከም ዝምገቡ እቶም ኣብ መሰዊኢ ዘገልግሉ እውን ምስቲ መሰዊኢ ከም ዝካፈሉ ዶ ኣይትፈልጡን ኢኹም ከምኡ ድማ ጎይታ ነቶም ወንጌል ዝሰብኩ ብወንጌል ክምገቡ ሰሪዑሎም ኣሎ ብምባል ይዛረቦም ግን እዚ ኩሉ ይግበአኒ ክነሱ ይድብሎም ደሎ ንዓኹም ኣርኣያ ንምዃን ህኩያት ምእንቲ ኮይትኾኑ ተተፍርዩ ምእንቲ ብፃዕርኹም ምእንቲ ክትነብሩ ንዓኹም ኣርኣያ ንምዃን ለይትን መዓልትን ንሰርሕ ኣለና እዩ ድብሎም ክብርና ኣምላኽ ኣብ ቁጥሪ 11 ትሕት ኢሉ ኣባኻትኩም ሃካያት ኣብ ዘይስርሖም ዝኣትዉ ሓንቲ ስራሕ ዘይብሎም ከም ዘለዉ ሰሚዕና ኣሎና ነዞም ከምዚኣቶም ዝኣመሰሉ ብህድኣት እናዓየዩ እንጌራኦም ክበልዑ ብጎይታና ኢየሱስ ክርስቶስ ንእዝዞምን ነተባብዖምን ኣለና ብርግጽ
ከምቲ በቀዳማይ ኣቦና ዝተቆስዎ ምጽኣት ጎይታ ደይ ክመጽእ እዩ ጎይታ ኣብ ቀረባ እዋን ክመጽእ ኢሎም ስርሖም ዝገደፉ ምምርዓው ዝገደፉ ኮፍ ኢሎም ንምጽኣት ጎይታ ዝጽበዩ ነይሮም ብኡ ቢሎም ከዓ ስራሕ ጸሊኦም ኮፍ ድበሉ ስለ ዝነበሩ ብዛዕባ እዚ ከዓ ናይ መወዳእታ ጽሑፉ ናብ ሰብ ተሰሎንቄ ኣብቲ 2 መጽሓፍ 2 ደብዳቤ ዝጸሓፎ ነታ ካልአይቲ ክድምድም ከሎ ሃካያት ኣይትኾኑ ካብቲ ክተሓለዉ ዳበለ ኣዝዩ ኣገዳሲ ምዕዶ ሚዒድ እዩ ደብዳቤኡ ናብቲ ዓዲ ዝውድእ ማለት እዩ ስለዚ ከምዚ ኣለዎ ሃካያት ኣለዎ ኣብ ደይ ስርሖም ዝኣትውሎ ወላ ሓንቲ ስራሕ ዘይብሎም ኣለዉ ከምዚ ከም ዘለዎ ሰሚዕና ኣለና ስለዚ ብህድኣት እናዓየዩ እንጌሮኦም ብፃዕሮም ምእንቲ ክበልዑ ብጎይታና ኢየሱስ ክርስቶስ ንእዝዞምን ነተባብዖምን ኣለና ይብል ብዛዕባ እዚ ኣብ ቀዳማይ ተሰሎንቄ 4:11-12 ከምዚ ይብል ከምቲ ዝኣዘዝናኩም ካብ ሓደ እኳ ገለ ከይደለኹም ምስቶም ብወፃእ ዘለዉ ብቕንዕና ምእንቲ ክትመላለሱ ክትሃድኡን ዕዮ ርእስኹም ክትገብሩን ብእዳውኩም እውን ክትዓዩንሲ ክብረት ክትቆፅርዎ ንምዕደኩም ኣለና ይብል ስለዚ ከዓዩ ከም ዘለዎም ምስ መዓደ ነቶም ህኩያት ከዓ ክንምዕዶም ከም ዝግበአና ኢሉ ኣብ ቀዳማይ ተሰሎንቄ 5:11 ስለዚ ከምቲ እትገብርዎ እውን ዘለኹም ንሓድሕድኩም ተመዓዓዱ እሞ እቲ ሓደ ነቲ ሓደ ይህነፁ ተመዓዓዱ ነቶም ሃካያት መዓድዎም ይብሎም ማለት እዩ ኣብ ቁጥሪ 13 ንስኻትኩም ግና ኢልዎም ኣቱም ኣሕዋትና ሰናይ ንምግባር ኣይትሰልክዩ ሰናይ ንምግባር ኣይትሰልክዩ ብዛዕባ እዚ ኣብ ገላትያ 6:9 ከምዚ ይብል እንተ ዘይተጸላኣናስ ብግዚኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ ምክንያቱ ብግዚኡ ክንዓጽድ ኢና ፍረ ክንረክብ ኢና እምበኣርሲ ግዜ ከሎና ንኩሉ ሰብ ምናዳ ግና ነቶም ኣመንቲ ስድራ ቤት ሰናይ ይገበር ስለዚ ጽቡቕ ንምግባር ኣይትሰልክዩ እናበለ ይምዕዶም ነቶም ስራሕ ደይፈቱ ጥራይ ኣይኮነን ኣይትተሃከዩ ሰሪሕኩም ብልዑ ይኮነን ድብሎም ደሎ ወላ ነቶም ንፉዓት ሰራሕተኛታት እንታይ ኢልዎም ኣነ ሰሪሐ ነብር ኣለኹ ቤተይ ዝጎደለኒ የብለይን ምእንቲ ከይብሉ ንስኻትኩም ከዓ ኢልዎም ሰናይ ንምግባር ኣይትተሃከዩ ትሰርሑ ኢኹም ንፉዓት ኢኹም ኣታውለኩም እንጌራኹም ሙሉእ ቆፈኹም ሙሉእ እዩ ግን ሒዝካዮ ኣብ ገዛኻ ዓፂኻ ንስኻ ክትበልዖ ከዓ ኣይኮነን እንታይ ኢልዎም ሰናይ ንምግባር ኣይትተሃከዩ ምክንያቱ ብግዚኡ ናይ ሰናይ ግብርኹም ዓስቢ ክትዓጽዱ ኢኹም ስለዚ ንኩሉ ሰብ ሰናይ ግበሩ ምናዳ ግና ነቶም ኣመንቲ ስለዚ እቲ ሰሪሑ ብዕዮ ብፃዕሪ ብዕዮ ኣዳው ዝነብር ድማ ንኻልኦት ከካፍል ንኩሉ ሰብ ሰናይ ክገብር ምናዳ ከዓ ነቶም ኣመንቲ ብምባል ድማ ክካፈሉ ከዓ ይምዕዶም ማለት እዩ ኣብ ቁጥሪ 14 ነቲ በዛ መልእኽቲ እዚኣ እንብሎ ቃል ዘይእዘዝ እንተሎ ኣለልይዎ ምእንቲ ክሓፍር ከዓ ምስኡ ኣይትሕበሩ ግናኸ ከም ሓውዳ መዓድዎ እምበር ከም ጸላኢ ኣይትቁፀርዎ ሕጂ ብዙሕ መልእኽቲ ምስ ነገሮም ምስ መሃሮም ነዚ ንምህረኩም ዘለና ነዚ ቃል እዚ ዘይእዘዝ እንድሕር ኮይኑ ምእንቲ ክሓፍር ምስኡ ኣይትሕበሩ እንድሕሪ ፀረ ቃል ኣምላኽ ኮይኑ ነቲ ወንጌል ዘይእዘዝ እንድሕር ኮይኑ ኣይትሕበርዎ ምክንያቱ ሕማቕ ዕርክነት ንፅቡቕ ልማድ የበላሽዎ ከም ዝብል ቃል ኣምላኽ ንዓኹም ከይልኩምኹም ከየባላሽኹም ምእንቲ ነቶም ኣንጻር ቃል ኣምላኽ ዝኸዱ ነዚ ንፅሕፈልኩም ዘለና መልእኽቲ ዘይእዘዙ ካብኣቶም ረሓቑ ኣይትሕበርዎም ኣብቲ ናቶም ተግባር ኣይትሕበሩ ኣይትውደቑ ግና ከም ጸላእቲ ከይትርእይዎም እንታይ ደኣ ስሊኦም ክጽልዩን ክድግፍዎምን ክምዕድዎምን ከም ዘለዎም ይነግሮም ማለት እዩ ኣብ ኤፌሶን ምዕራፍ 5 ካብ 5 ክሳብ 11 ከምዚ ይብል ቁጥሪ 5 ቁጥሪ 7 ቁጥሪ 11 ጥራይ ከንብበን እየ ኣመንዝራ ዘበለ ወይ ርኩስ ወይ ስሱዕ ንሱ ድማ መምለኽ ጣዖት ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኣለኹም እምበኣርሲ ምሳታቶም ሕብረት ኣያሃልኩም ሕጂ ጽልእዎም ኣይኮነን
ንሓጥ ረሓቆ ፈንፍኖ ማለት ኣይኮነን ኩላትና ሓጣን ኢና ኩላትና ወደቕቲ ኢና ግን ምስኣቶም ሕብረት ኣይሃልኩም ነቶም ክርስቲያን ነቶም ኣመንቲ ነቶም ቃል ኣምላኽ ዝእዘዙ የጠንቅቖም ነይሩ ምስቶም ቃል ኣምላኽ ዘይእዘዙ ምስቶም ስድ ዝኸዱ ምስኣቶም እንታይ ኢልዎም ሕብረት ኣይሃልኩም ካብኣቶም ረሓቁ ግንሕዎም ደኣ እምበር ነቲ ፍረ ዘይብሉ ግብሪ ጸልማት ኣይትሕበርዎ ትኽክል ግንሕዎም መዓድዎም ምኸርዎም እምበር ኣብ ትኽፉእ ግብሮም ኣይትጸንበሩ ኢሉ ከዓ ይምዕዶም ማለት እዩ እንታይ ደኣ ክትገብር ኣለካ ክትምዕዶም ክትክእል ኣለካ ምክንያቱ ኣብ ቁፅሪ 15 እንታይ ኢልዎ ግናኸ ከም ሓውዳ መዓድዎ እምበር ከም ጸላኢ ኣይትቁፀርዎ መዓድዎ ከም ሓውዳ መዓድዎ እምበር ከም ጸላኢ ኣይትቁፀርዎ ብዛዕባ እዚ ኣቱም ኣሕዋትና ነቶም ብዘይ ስርዓት ዝመላለሱ ግንሕዎም ነቶም ሕልንኦም ዝዓረቦም ኣፋጥንዎም ነቶም ድኹማት ደግፍዎም ንኩላቶም ተዓገስዎም ኢልና ንምዕደኩም ኣለና ብምባል ኣብ ቀዳማይ ተሰሎንቄ ምዕራፍ 5 ቁጥሪ 14 ይነግረና ማለት እዩ ኣብ ወንጌል ሉቃስ ምዕራፍ 6 ቁጥሪ 27 እውን ብዛዕባ እዚ ሉቃስ 6:17 ንኣኻትኩም ንትሰምዑ ግና እብለኩም ኣለኹ ጸላእትኹም ኣፍቅሩ ንዝጸልእኹም ጽቡቕ ግበሩ ንዝረግምኹም መርቑ ምእንቲ ቶም ዝጸርፍኹም ጸልዩ ስለ ንዝተጋገየ ቃል ኣምላኽ ንዘይተኣዘዘ ንዝጠፍአ ብርግጽ ኣብቲ እከይ ግብሩ ክትሓብር የብልካን ግን እንታይ ደኣ ክትምዕዶ ኣለካ ከም ጸላኢ ከዓ ክትቆፅሮ የብልካን ምክንያቱ ጸላእትኹም ኣፍቅሩ ንዝረግምኹም መርቑ ኢሉ ከዓ ይምዕድ ማለት እዩ ኣብ መወዳእታ ቁጥሪ 16 ክሳብ ፍጻሜ ምረቓን ሰላምታን ገይሩ ይደዓፁ ኣብቲ 16 እንታይ ኢሉ ኣምላኽ ሰላም ከዓ ባዕሉ ብኩሉ ወገን ኩሉ ሳዕ ሰላም የሃብኩም ጎይታ ምስ ኩላኻትኩም ይኹን ብል መን ሰላም ሃብኩም ኢሉ ጎይታ ኣምላኽ ሰላም ከዓ ባዕሉ ኣምላኽ ሰላም ባዕሉ ብኩሉ ወገን ኩሉ ሳዕ ሰላም ይሃብኩም ምክንያቱ ሰላም ኣምላኽ ጥራይ ክህበካ ዝኽእል እቲ ጎይታ ሰላም እሱ ጥራይ ሰላም ዝህበካ እቲ ሰላምካ ካብ ኣምላኽ ተደይ ኮይኑ ፍጹም ሰላም ኣይኮነን ጊዜያዊ ሓጎስ ጊዜያዊ ሰላም ክኾን ይኽእል እዩ እቲ ናይ ሓቂ ሰላም እቲ ናይ ሓቂ ዕረፍቲ ግን ካብ እግዚኣብሔር ጥራይ ስለ ዝርከብ ማለት እዩ ብዛዕባ እዚ ጎይታ ባዕሉ ኣብ ወንጌል ዮሃንስ 14:17 ከምዚ ይብል ሰላም ኣሓድገልኩም ሰላመይ እውን እህበኩም ኣለኹ እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን ልብኹም ኣይሸበርን ኣይሰንብድን ንብል ስለዚ ኣምላኽ ሰላም ባዕሉ ሰላም ድህበካ እሱ ድህበካ ሰላም ድማ ከምቲ ዓለም እትህበካ ሰላም ኣይኮነን ስለዚ ከዓ ሐዋርያ ቅዱስ ጳውሎስ ኣምላኽ ሰላም ባዕሉ ሰላም ሃብኩም ኢልዎም ማለት እዩ ኣብ ቁጥሪ 17 እዚ ሰላምታ እዚ ብኢደይ ብኢድ ጳውሎስ እዩ እዚ ኣብ ኩሉ ደብዳቤታተይ መፈለጥታ እዩ ከምዚ እየ ዝጽሕፍ ይብሎም ሕጂ ክብርና ኣምላኽ ንሕና ዝተቐበልናዮ መጽሓፍ ቅዱስ ነቢያት ሃዋርያት ብኢዶም ዝጽሓፍዎ መንፈስ ቅዱስ መሪሕዎም እግዚአብሔር ገሊጥሎም እግዚአብሔር ኣርእዎም ዝጽሓፍዎ መጽሓፍ ቅዱስ ህይወት ድህብ ነቲ መገዲ ሓቂ ዘርኢ መጽሓፍ ቅዱስ እዩ ዘለና ብኢድ ቅዱሳን ኣቦታትና ዝተጻሕፈ ብዛዕባ እዚ ኣብ ካልኣይ ጴጥሮስ ምዕራፍ 1 ቁጥሪ 10 ከምዚ ይብል ኩሉ ጽሑፍ ትንቢት ትርጉሙ ካብ ርእሱ ከምዘይኮነ ቅድሚ ኩሉ እዚ ይፍለጡ ትንቢት ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ከቶ ብፍቃድ ሰብ ኣይመፀን ትንቢት ነቢያት እዮም ብመንፈስ ቅዱስ ተመሪሖም ተዛሪቦሞን ጽሒፎሞን ሐዋርያት ከዓ ከምኡ ማለት እዩ ስለዚ ከዓ ኣብ መጽሓፍ ቅዱስ ሓሶት ዘየለ መጽሓፍ ቅዱስ ዝበሎ ከዓ ዘይቅየርን ዘይልወጥን ኣብ ግዚኡ ዝፍጸምን ከምቲ ጎይታ ሰማይን ምድርን ክሓልፍ ቃለይ ግን ኣይካሓልፍኒ ድበሎ መጽሓፍ ቅዱስ ኣይሕሱን እዩ ከይተፈጸመት ትተርፍ ቃል ከዓ የላን ቃል ጎይታ ካብ ዝሓልፍ ሰማይን ምድርን ክሓልፍ ይቀልል ኢሉ ማለት እዩ ኣብ ዘበና ግን ንርኢ ኣለና ኣብ 2024 ከም ዝኾኒ ኣብ 2010 ከም ዝኾኒ ሎሚ ዓመት ከም ዝኾኒ ኢሎም
መዓት ይዛረቡ ሓንቲ ከዓ ድፍጸም የለን ስለዚ ካብ ኣምላኽ ኣይኮነን ማለት እዩ ስለዚ ነዚ ከዓ ክንጥንቀቕ ናብ ቤላቤሎ ከይንጎይ ኣባ ክስቶ ከምዚ ኢሎም ኣቶ ክስቶ ከምዚ ኢሎም ወይዘሮ ክስቶ ከምዚ ኢለን ኢልካ ምስ ድመፀ ንፋስ ነውነጆ ክንብል ዘይኮነ ነቢያት ሃዋርያት ብመንፈስ ተመሪሖም ዝፀሓፉልና እኹል መፅሓፍ ቅዱስ ስለ ዘለና ንዕኡ ከነንብብን ብኡ ክንነብርን ዘይሕሱን ኣብ ግዚኡ ዝፍፀምን ቃል ኣምላኽ ስለ ዝኾነ ብኡ ክንከይድን እምበር ዘረባ ሰባት ሰሚዕና ናፍትን ክንብል ከም ዘይግበአና ይምዕደና ማለት እዩ ኣብ መወዳእታ ቁጥሪ 18 ጸጋ ጎይታና ኢየሱስ ክርስቶስ ምስ ኩላኻትኩም ይኹን ኢሉ ይምርቕ ኣሜን ጸጋ ጎይታና ኢየሱስ ክርስቶስ ምስ ኩላትና ይኹን ስድራ እግዚአብሔር ጽኒልኩም ስለ ዝሰማዓኩምኒ እግዚአብሔር ኣምላኽ ኣብ ትገብርዎ ጸሎት ጽኒል ይስማዓኩም ካብዚ ብምቕጻል ከምቲ ልሙድ ካብ ጉባኤ መዝሙር ክህልወና እዩ ደንጊኹም ደኣተኹም ኣዴና ኣይን ዓለም ሓውና ዲያቆን ሳሙኤል ሓውና ዲያቆን ግርማይ እንኳዕ ብሰላም ኣተኹም ካልኦት ምናልባሽ ደይረኣኹም ተሃሊኹም ድምፂ ግበርለይ ኣትየለኹ ኢልኩም እሺ መዝሙር ሰላም ፀናሕኹም ሰላም ሰላም አሜን እሺ መዝሙር ካብ ማሕበር ዲያቆን ወደይ ናይ ዳዊት መዝሙር ክፍትን ማማበረ እሺ ጽቡቕ ኣራይ መዝሙር ዳዊት 18 እግዚአብሔር ኃይል የፍቅረካ እየ እግዚአብሔር ሲኸውኸይ እርደይ መናገፍየይ ኣምላኸይ ዝሃድመሉ ፀቀይ ዋልታይ ቀርኒ ንድሓነይ እግዚአብሔር ኃይል የፍቅረካ እየ እግዚአብሔር ሲኸውኸይ እርደይ መናገፍየይ ኣምላኸይ ዝሃድመሉ ፀቀይ ዋልታይ ቀርኒ ምድሓነይ እግዚአብሔር ኃይል የፍቅረካ እየ እግዚአብሔር ሲኸውኸይ እርደይ መናገፍየይ ኣምላኸይ ዝሃድመሉ ፀቀይ ዋልታይ ቀርኒ ምድሓነይ ሓንቲ ግዜ ድገሚያ ትጻሕፍ ኣለኹ እግዚአብሔር ኃይል የፍቅረካ እየ እግዚአብሔር ሲኸውኸይ እርደይ መናገፍየይ ኣምላኸይ ዝሃድመሉ ፀቀይ ዋልታይ ቀርኒ ምድሓነይ ቃልዎ ተስምዓልና አሜን አሜን ቀርኒ ምድሓነይ መዝሙር ዳዊት 18 ድያ هو 18 እሺ ቁጥሪ ክንደያ ቁጥሪ 1 እሺ ሕራይ ስድራ እግዚአብሔር ነዴና ማማ ብረይ ቃልዎ ተስምዓልና ዝማሬ መላእክት የስምዓልና አሜን ኦ እግዚአብሔር ኃይለይ የፍቅረካየ እግዚአብሔር ስኸውሐይ ዕርደይ መናገፍየይ ኣምላኸይ ዝሃድመሉ ፀግዐይ ዋልታይ ቀርኒ ምድሓነይ እትብል መዝሙር ካብ መዝሙር ዳዊት ምዕራፍ 18 ቁፅሪ 1 እያ ክዝምረልና ፀኒሓ ማማ ብረይ ደጊመ ዝማሬ መላእክት የስምዓልና ኣስተንትኖ እንተለና ብዚኣ ካብ ቃል ኣምላኽ ጠቕስና ጠቐስኩም ከተስተንትኑ ናባኹም እዩ ብዛዕባ ቃል ኣምላኽ ዝፀንሐና ንባብ ምእንቲ ዲስካስ ክንገብር ኣብዚኣ ንክልተ ሰባት ዕድል ክህቤ ምክንያቱ እታ መዝሙር 18 ቁፅሪ 1 ምዃና ምስ ጥቕሳ እያ ተዋሂባትና ደላ ብማማ ብረይ
ኣለና ዶ ወለና ዲያቆን እሺ ህይወት ما حنت دخفتن أنا ፅቡቅ እሺ ثانك يو بري ጽቡቕ መዝሙር ንኽዓንታይ ምስኣት ተኸይድ ኮይና ትስማዓኒ ካልኣይ ሳሙኤል 22 ኣሚን ምዕራፍ 22 ቁፅሪ 3 ኣምላኽ ተስፋ ዝገብሮ ከውሐይ እዩ ዋልታይ ቀርኒ ምድሓነይ ግንበይ መሕደምየይን እዩ ኦ መድሃንየይ ካብ ዓመፅ ተድሕነኒ ምስታት ትብላ ዝነበረት ምስኣት ተኸይድ ኮይና ተሰሚዓትኒ ናይ ከውሖኒ ኣምላኽ ከመይ ከም ምዃኑ ትገልፅ ስለ ዝኾነት እዚኣ ትኸይድ ይለብሳ ኣሜን ቃልዎ ተስምዓልና ካልኣይ ሳሙኤል ምዕራፍ 22 ቁፅሪ 3 እሺ ንሓደ ዕድል ክህቤ ዲያቆን ሓወን እሺ ዲያቆን ሳሙኤል እግዚአብሔር ይመስገን ተምሃርና ብልብና ሕድሮ ኣብ ዘፀአት ምዕራፍ 15 እሺ እግዚአብሔር ሓይለይን መዝሙረይን እዩ መድሓን ከዓ ኮነኒ እዚ ኣምላኸይ እሞ ከኽብሮየ ኣምላኽ ኣቦዩ ክብ ከብሎየ እግዚአብሔር ተዋጋኢ እዩ ስሙ እግዚአብሔር እዩ ፍቅዲ ሰለስተ ቃላት ማለት እዩ እግዚአብሔር ይመስገን ስለ ዝነበረና ግዜ ኣሜን ቃልዎ ተስምዓልና ራይ ስድራ እግዚአብሔር ናብቲ ናይ ሎሚ ዝነበረ ትምህርትና ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ካብ ቁፅሪ 1 ክሳብ ፍጻሜ ወይ ክሳብ ቁፅሪ 18 ደስ ድበለና ወይ ሓፈሻዊ ናይታ ምዕራፍ ጽሙቕ ኣቢልና እዝን ነይሩ ሓፈሻዊ መልእክቲ ኢልና ጽሙቕ ከነቕርብ ንኽእል ወይ ድማ ሓንቲ ጥቕሲ ልዕል ኣቢልና ንሓንቲ ፍቅዲ እውን ከነስተንትን ንኽእል ኢና ደስ ድበለና ኣቀራርባ ጌርና ወላ ክልተ ሰለስተ እውን ከም ደስ ድበለና ሎሚ እዚኣ ተማሂረ እዚኣስ ምስ ጉባኤ ሼር ክገብራ ከካፍላ እንብሎ ነገር እንተሃልዩ ናባኹሚ ድኾነ ሕተቶ ኣለኻ ቦታትና ማእከልና ስለ ዘሎ ክንሓትት ንኽእል ኢና መጽሓፍ ቅዱስ ገንፂልና ወይ ኣብ ሞባይልና ኣውፂና ባይብል ክንርኢ ንኽእል ኢና ኣብዚ ስክሪን እውን ኣለና ናይ ሎሚ ትምህርትና ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 3 እያ ነይራ እቲ መልእክቲ ኣብ ክልተ ይድኽፈል ከምዚ ክንመሃሮ ፀናሕና ነቶም ድሒርኩም ደኣተኹም ምናልባሽ ሐዋርያ ቅዱስ ጳውሎስ ምእንታናት ጸልዩ ከም ዝበሎም ወንጌል ምእንቲ ክስፋሕፋሕ ምእንታናት ጸልዩ ከም ዝበሎምን እቲ ካልኣይን ሰፊሕ ትምህርቱን ከዓ ካብ ትህኪት ክሕለው ንሕና ኣርኣያ ኮይንናኩም ኢና ኣብ ቅድሜኹም ምሳኹም ከለና ለይትን መዓልትን ዳፀዓርና ዳሰራሕና ኢና ነበር ነርና እስኹም ክትናብዩና እናተገብአና ኣርኣያ ምእንቲ ክንኮነኩም ከይትህከዩ ንዓና ርኢኹም ምእንቲ ንስራሕ ክትወፍሩ ክትጎዩ ኢልና ኢና ለይትን መዓልትን ንፅዕር ነርና እሞ ከይትህከዩ እናበለ ከም ዝመዓዶም ነቶም ትጉሃት ሰራሕተኛታት ከዓ ንስኹም ከዓ ነቶም ደይብሎም ኣካፍልዎም ሰናይ ግብሪ ንምግባር ኣይትተሃከዩ ምናዳ ከዓ ነቶም ኣመንቲ ንኩሉ ሰብ ሓግዙ ምናዳ ግና ነቶም ኣመንቲ ከማኹም ኢሉ ከም ዝመዓዶም ነቶም ካብ ቃል ኣምላኽ ርሒቆም ነቲ ወንጌል ደይእዘዙ ነቶም ህክያት ከዓ እንታይ ኢሉ ኣብቲ ናቶም ክፉእ ተግባር ኣይተሕበሩ ግን መዓድዎም ከዓ ከይትፀልዎም ከም ፀላእቲ ከይትርእይዎም መዓድዎም ብምባል ከዓ ይዛዝም እዚአን እየን ነይረንተን ቀንዲ መልእኽቲ ብዛዕባ እዚአን ገለ ክትብሉ ናባኹም እዩ ቅድሚ ናብ ኣቦታት ምሕላፍና ንዓኹም ዕድል ክበኩም እየ ስድራ እግዚኣብሔር ብሎ ኣለኹ ንእሽተይ ክብል ካብታ ዘንበብክዋ ሓደን ክልተ ብዝተረፈ እሳቶም ኣሕዋትና እምነት ናይ ኩሉ ሰብ ኣይኮነትን እሞ እቲ ቃል እግዚኣብሔር ከምቲ ኣባኻትኩም ዝኾኖ ዘሎ ምእንቲ
ክጎይን ክኸብርንሲ ካብቶም ዓመፅትን ኩያትን ሰባት ክንድሕን ጸልዩልና ኣብ ኤፌሶን ዘንበብክዋ ምእንታይ እውን ኤፌሶን ምዕራፍ 6:19-20 ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ ከም ዝግበአኒ ኮይነ ንምዝራብ ብኡ ክተብዕ ጸልዩለይ እዚ በቃ ነቶም ዘገልግሉና ንመምሃራንና ኩሎምሲ ኩሉ ግዜ ብጸሎት ክንሕግዞም ክንጽልየሎም ከበርትዖም ካብ ፈተና ክድሕኑ ክንጽልየለና ኢለ ይስሓለይ እዚኣ ኣሜን ጽቡቕ ኣሰንትኖ ቃል ህይወት ተስማዓልና ኣዝዩ ደስ ድብሊ እታ ጥቕሲ ክነግረኩም ኤፌሶን 6:19-20 ምክንያቱ ሃዋርያ ቅዱስ ጳውሎስ ጸልዩልና ዝብሎም ብዙሕ ግዜ ተደጋጋሚ ሓደራ ኣብ ጸሎትኩም ዘኩርና ዝብሎም ዝነበረ እወ ጸሎት ጻድቕ ብግብራ ስለተስለጥ ጸሎትቶም ኣሕዋት ጸሎትቶም ምእመናን ኣዝዩ ኣብ ኣገልግሎቶም ስለ ዝሕግዞም ካብ ፈተና ስለ ዘናግፎም ብርትዐ ስለ ዝህቦም ኣብ ጸሎት ኣዝዮም ምግደሱን ጸልዩልና ከዓ ይብልዎም ነይሮም ምክንያቱ ኣብ ኣገልገልቲ ብዙሕ ፈተነ ስለ ዘሎ ብዙሕ ምውዳቕ ስለ ዘሎ ብዙሕ ንድሕሪት ምምላስ ስለ ዘሎ ከምቲ ዝግባእ ጌርና ምእንቲ ከነገልግል ቃል ኣምላኽ ክንሰብኽ ጸልዩልና ይብሉ ነይሮም ሓደ ኣብነት ሃዋርያ ቅዱስ ጳውሎስ ተኸቲሉ ምስ ዘገልግል ዝነበረ ዴማስ ዝበሃል ኣገልጋሊ ተሓጋጋዚ ናይ ሃዋርያ ቅዱስ ጳውሎስ ንድሕሪት ተመሊሱ እዩ ኣብዛ ንብላ ዘለና ከተማ ኣብ ተሰሎንቄ ማለት እዩ ኣብዛ ሎሚ ንዘራረበላ ዘለና መልእኽቲ ቀዳማይን ካልኣይን እንድተሰደደልና ተሰሎንቄ እትበሃል ዓባይ ከተማ ናይ ግሪክ ካልአይቲ ናይ ኣቴንስ ማለት እዩ ኣብኣ ምስኡ ንወንጌል ንኣገልግሎት ምስ ከደ እዩ ዓለም ውሒጣቶ ንቃል ኣምላኽ ገዲፉ ንኣገልግሎት ወንጌል ገዲፉ ናብ ዓለም ተሳሒቡ እትኡ ዝነበረ ጭራሕ ምራሕ ናይ ተዓዲ ከምዚ ናይ ዘበና ሆይታን ናይ መስተን ናይ ካልእን ህይወት እሱ ውሒጥዎ ንድሕሪት ተመሊሱ ንሃዋርያ ቅዱስ ጳውሎስ ኣብቲ ኣገልግሎት ዓዲግዎ እዩ ይሁዳውን ከምዚ ዝረኣናዮ ብፍቕሪ ገንዘብ ተታሊሉ ከዓ ንጎይታ ኣሕሊፉ ሂቡ ካብቲ ዝነበሮ ጸጋ ናይ ሃዋርያነት ናይ ክህነት ከዓ ወሪዱ እዩ ሕጂ ሰይጣን ብብዙሕ ነገር ስለ ዝፍትነካ ብገንዘብ ፍትነካ ብመስተይ ፍትነካ ብደቂ ኣንስትዮ ፍትነካ ብካልእ ፍትነካ ብብዙሕ ነገር ኣገልገልቲ ስለ ዝወድቁ ጸልዩልና ይብል ነይሩ ሃዋርያ ቅዱስ ጳውሎስ ስለዚ ከምዛ ማማ ሙሉክ ትብልያ ፀናሕከ ሕጂ እውን ስለ ኣገልገልቲ ኣዚና ክንጸሊ ኩሉ ግዜ ኣብ ጸሎትና ክንዝክሮም ከይወድቁ ንድሕሪት ከይምለሱ ከምቲ ዝግባእ ገይሮም ምእንቲ ከገልግሉ ስለ ኣገልገልትና ክንጽሊ ከም ዝግበአና ኢኻ ኣስተንቲንኪ ቃል ህይወት ተስማዕልና እግዚኣብሔር ኣኽብርኪ እሺ ናባኹም ስድራ እግዚኣብሔር ታ ግዜ ንጠቀመላ 25 ደቂቃ ያደላትና እቲ 15 ደቂቕ ነቦታት እያ 10 ደቂቕ ንዓኹም ክህበኩም እየ ኣትሊስት 3-4 ሰባት ክንዛረብ ንኽእል ኢና ከክልተ 3 ደቂቕ خليها يكون وديك فتنا ده مزمور داوود 27 اوكي ጽቡቕ መዝሙር ዳዊት 27 ናይታ መዝሙር ድያ هو ناتاوى تمثل اوكي ሃረይ እግዚአብሔር ብርሃነይን መድሓነይ እዩ ካብ ምን ደኣ ዝፈርህ እግዚአብሔር ሓይሊ ህይወተይ እዩ ካብ ምን ይኽእል ዝስምዕ መዝሙር ዳዊት 27 ቃል ህይወት ተስምዐልና ሕጂ ናብ ኣስተንትኖ ናይዚ ዝነበረና ትምህርቲ ሰጊርና ኣለና ብዛዕባ እዚ ክንመሃሮ ፀናሕና ገለ በሉ ስድራ መድሃኒ ዓለም
بحفشة انتاي تماهيرنا لو مسي ابزيا كلتا ساعات بحادة دمسنايا ابغزاسي دخونا سبمتيس انتاي تماهيركم لومي تيدناس انتاي كنبلو نخيل لومس انتاي تماهير مبلنا انتاي مكافلنا نسبات غاشا متينا ابغزاسي لوم خمزيا تماهيره كنبل تخيناس انتاي كنبلو نخيل اسكا خبزاني لومي بحفشة زيا تماهير لومي النبلا ጸሎት يكون እሺ حاول አማረሰ يا ቃለ ህይወት ይስማዓልና ኣነ እውን ከምታ ሙሉ ሓፍቲ ክትገልፃ ፀናሕካየ ጸሎት ንኩሉ የድሊ ስለዝኾነ ንኣገልገልትናን ነዚ ኣገልገልትናን ዘይፈሊ ምክንያቱ ንኣገልገልትና ብዝበለፀ እግዚኣብሔር ክሰምዖም ጸሎቶም ክሰምዖም ነቶም ዘይኣመንቲ ከዓ ንዘይኣማን እውን ክንፅልየልና ግድን እቲኣ ጸሎሲ ኣነ እኳ ትግደፍ ኢለ ኣይሓስባን ምክንያቱ ኮንቲኑትን ንነፍሰይ ክፅልዮ ከለኹ ሲ ንዓለም ምልእትካ ክፅልየላ ከም ዘለካ ምክንያቱ ንኩሉ ንኣብነት ሕጂ ንዳክተራት ኣመንቲ ደኣመንቲ ኣለዉ ደኣምኑ ኣለዉ ደኣመንቲ ኣለዉ ሕጂ ዳክተርካ ብግቡእ ክምርምረካ እስኻ ኩሉ ግዜ እውን ኣብ ጸሎትካ ክትዝክሮ ከም ዘለካ ኣነ ዝገብሮ እየ ዝዛረብ ዘለኹ ምክንያቱ ብኢድ ዶክተራት ሓሊፉ ብግቡእ ክምርምረካ ብግቡእ ክርኤካ ብቅንዕና ምክንያቱ ዓለም ዘይቅንዕና ስለ ዘለዋ ማለት እዩ ክልቲኡ ገሊኦም ኣለዉ ንቢዝነሶም ንላይሰንሶም ስራይ ኮንቲኑ ክኸዱ ገሊኦም ከዓ ብሓቂ ብግቡእ ገይሮም ክምርምሩኻ እሞ ክሰምዖም ከዓ እግዚኣብሔር ዋላ ኣይእመኑ ግን ኣብኦም ሓዲሩ እስኻ ትፅልዮ ይሰምዓካ ስለ ዝኾነ ብግቡእ ክምርምረካ ንዶክተርካ ክትልምን ከም ዘለካ ንቕሽሽትኻ ንኣመንትኻ ንጎረባብትኻ ንኩሉ ብዝተፈላለየ መልክዕ ሰይጣን ክመፀካ ስለ ዝኽእል ስለዚ እታ ምፅላይ ንኣመንትን ንዘይኣመንትን ማዕረ ንዓለም ምልእቲ ከዓ ማዕረ ክትፅሊ ከም ዘለካ ግድን ከዓ ስለ ዝኾነት ምክንያቱ ክንፈልየ ኣይንኽእል ዲና ሕጂ ናይ ውልቅና ኣለና እንዲ ጸሎት ግን ምስኡ ከዓ እሱ ተሓዊሱ ኮንቲኑ ዝኸይድ ቀፃሊ ክርስዓም ዘይብሉ ንዓለም ምልእቲ ክትፅሊ ከለካ ንኣብነት ሕጂ መኪና ትዝውር ኣለካ ንዓለም ምልእቲ ኢኻ ትፅሊ ምክንያቱ ምስ መን ክትዝውር ከም ትውዕል ኣይትፈልጦን ኢኻ እንታይ የጋጥመካ ኣይትፈልጥን ኢኻ ስለዚ ክትፅሊ ከለካ ሲ ንነፍስኻ ትድሕን ኣለካ ንዖምን ካብቲ ሓደጋ ተድሕኖም ኣለካ ማለት እዩ ብጸሎት ናትካስ ነቲ ዘይኣማን እውን ትጠቕሞ ከም ዘለካ ገይረ እየ ዝወስዶ ኣነ ብነፍሰይ ስለዚ ጸሎት ንኩሉ ከም ዘድልየና እሞ ዓባይ ምዃና ዓባይ ጸሎት ከዓ ክትፍለ ከዓ ኣይትኽእልኒ እና ንውልቅና ጥራይ ከይንፅሊ ግበረለይ ጥራይ ዘይኮነስ እንኮላይ ሓፈሻዊ ከዓ ነቲ ክግበረሉ ዘለዎ ብኡ ገይሩ እግዚኣብሔር ክረድኣካ ስለ ዝኽእል ክንፈልያ ከምዘይንኽእል እያ ተረዲኣትኒ ንኩሉ ማለት ንኩሉ ኣብ ደገ ዝመፀካ ሓደጋ ሲ ክትፅልየሉ ከም ዘለካ ራበርስ ኣለዉ ሕጂ ኣብ ስራሕ ክሰርቁ ኢሎም ዝመፁ በቲ ጸሎትካ እውን ማይ ኮይኖም ክኸዱ ክእሉ እዮም ወይ እውን ካብቲ ክቐትሉካ ኢሎም ሓሲቦም ክመፁ ዝመደብዎ እቲ ጸሎትካ እውን ይሰምር ምዃኑ ጸሎት ኣብ ኩሉ ብሕልፊ ኣብ ዘለናዮ ሃገር ዓለም ኣብ ኩሉ ኣድላይ ምዃናት ኣብ ዝኾነ ኣየር ክትከይድ ከለካ ሲ ነቲ ፓይለት ኣሚንካ ኢኻ ትኸይድ ማለት እዩ እግዚኣብሔር ኣሚንካ ኢኻ ትኸይድ ዳ እምበር ነቲ ፓይለት ኣይኮነን ሕጂ ንዕውን ክንፅልየሉ ዋላ ነታ ፅዒናትካ ትኸይድ ኣየርም ክትፅልየላ ዋላ ኣነስ ሓደ ግዜ እንታይ ዋላ ነቲ ኣቕሓም ክትፅልየሉ በቃ እግዚኣብሔር ሲ ኣብ ኩሉ ዝርከብ ኣምላኽ እዩ እሞ ዋላ ንቴክኒሻላት ዝኾነ ነገር ከጋጥም ስለ ዝኽእል ጸሎሲ ዘይትቋረፅን ዘይትግደፍን ኮንቲኑ ከዓ ምስ ትናህና ሓዊስና ክንብላ ከም ዝግባአና እዚኣ ተማሂረ ቃለ ህይወት የስማዓልና ይቐኒየለይ ዲያቆን ሓወይና ኣገልግሎት ዘመን ካባረኽ ኣሜን ቃለ ህይወት የስማዓልና ኣዝዩ ደስ ዝብል ኣስተንትኖ እዩ ቤተ ክርስቲያንና ብዛዕባ ዝብለዮ ፀናሕኪ ስለ ሕሙማት ስለ ምዉታት ስለ ዝናብ ስለ ማይ ኣፍላክ ስለ መራሕቲ ቁኑዕ ገይሮም ምእንቲ ነቲ ህዝቢ ነቲ ሃገር ክመርሕዎ ስለ መንፈሳውያን መራሕቲ ስለ ብዙሕ ነገር እያ ቤተ ክርስቲያንና ትፅሊ ከምዚ ክትብልየ ፀናሕኪ ቃለ ህይወት ተስማዓልና እሺ ሰለስተ ሰባት ኢድኩም ሓፍ ኣቢልኩም ኣለኹም ማማ ህይወት ሓፍትና ኣልልታ ኣይፎን ኢልካ ኣትይኺ ደለኺ ፍሮወይኒ ብላዕሊ ክጅምር እየ ሓፍትና ፍሮወይኒ ናባኽ ከብለክ መጀመርታ ብድሕሪኡ ሓፍትና ኣልልታ ብድሕሪኡ ማማ ህይወት ኦርደር ሰኔን ዝረኣየን ዘለዋ ሞ ናባኹም ራይ ዲያቆን ሓወይ እማ ኣነስ ብዛዕባ ጸሎት እውን ኣዝና
تماهيرنا هنا ካልኣይ ድማ ብዛዕባ ኣገልገልቲ ክትህቦም ከም ዘለካ ኣብ መፅሓፍ ዘሎ ይመስለኒ ነይሩ እሞ ሎሚ ተማሂረ ማለት እዩ ግብኦም እዩ ምክንያቱ ንዓኻ ከገልግሉ ኣይሰርሑን እዮም ደለው ይስርሖም ስለዚ ግቡእኻ ክትህቦም ግቡእኻ እዩ ማለት እዩ ብዛዕባ ንሰብ ምፅላይ ድማ በቀሽ ተስፎም ቅድሚ ሕጂ ምሂርና ነይሩ ንሕና ንሰብ እንድሕር ፀሊናሉ ተዓስቢ ንዓና እዩ ስለዚ ከም ኦቨርታይም ስራሕ እውን ክንገብሮ ንኽእል ኢና ምክንያቱስ ዝያዳ ተሰሪሕካ ዝያዳ ተፀሊኻ እውን ዝያዳ ኢኻ ክትረክብ ማለት እዩ ኣዝያ ድምፂ ወፅያ ትክል ኣብትና ፍሮይኒ ሶሪ ቁጥሪ 13 ሰናይ ንምግባርሲ እንታይ ኣትብል 13 ተንብበለይ ትኽእል ዲያቆን ኣሕዋትና ንስኻትኩም ግና ሰናይ ንምግባር ኣይትሰልክዩ ሕጂ ብዙሕ ግዜ ንሕና ሰናይ ክንገብር ከለና ንፅበይና ትንገብሮ ክመልሱልና ንደሊና ድሓር ደይ መለሱልና ግን እንታይ ንኸውን ክትፕላና ይቋረፅ ማለት እዩ ካብ ክፉእ ዝገብሩ ካስ ክፉእ ዝምህሩካ ኢልና ኣብቲ ሰናይ ንጉተት ንድሕሪት ማለት እዩ ሕጂ ግን ቃል ኣምላኽ ግን እንታይ ይብለና ኣይትሰልክዩ ናዚኣ ዘይተማሂረ ቴንክዩ ቃልዎ ተስማዕልና ፅቡቅ ኣስተንትኖ ቴንክዩ ቃልዎ ተስማዕልና ሃፍትና ኣልልታ ዲያቆን ናተይ ወላ 13 እያ ነይራ እታ ሰናይ ንምግባርሲ ኩነታት ከም ዘይሓትት ኣብ ፅቡቅ ኩነታት ኣለካ ወይ ዓቕሚ ስለ ዘለካ ዘይኮንካ ትገብርስ ኩሉ ግዜ ክትገብሮ ከም ዘለካ ከይሰልከኻ ካብቲ ሰብ ከዓ ዝኾነ ካሕሳ ወይ ምስጋና ከይተፀብኻ ትገብሮ ከም ዘለካ ኣስተንትን ፀኒሐ ቁርብተይ ኩሉ ግዜ ሕቶ ትኾነኒ ግን ኣብታ ኣብ ባህልና ሰናይ ግበር ንማንም ዝብል ኣሎ ሞኒ ኣብዚኣ ምስታ ናይታ ዩኒቨርሲቲኣ ካብ ረፈረንስ ነበረት ናይ ገላትያ ዘላ ትጠቕሲ ግን ሰናይ ግበር ምናዳ ግን ነቶም ኣመንቲ ብፍልይ ዝበለት ነቶም ኣመንቲ ትብል ቁርብ ክስታይ ትኾነኒ ሞ ኣብኣ ንእሽተይ ትገልፀልና እሺ ድሓን ንኣቦታት ብጣዕሚ ደምደምታ ክገብሩ ክምልስዋ እዮም ንኩሉ ሰናይ ክትገብር ኣለካ ምናዳ ግና ነቶም ኣመንቲ ኢሉ ኣስሚርላ ኣሎ ንምንታይ እዩ ኣቦታት ባዕሎም እንታሽሞ ገብርዋ ቴንክዩ ቃልዎ ተስማዕልና ኢትዮጵያውያን እንታይ እዮም ድብሉ ሰው ለመርዳት ሰው መሆን በቂ ነው እዛ ድበልክያ ማለት እያ ናይ ዓቕሚ ጉዳይ ኣይኮነን በቃ ወላ ዓቕሚ ኣይሃሉ ዝኾነ ነገር ኣይሃሉስ ንሰብ ክትሕግዝ ብፍልጠት ድዩ ብጉልበት ድዩ ብሓሳብ ድዩ ብዝኾነ ይኹን ክሕግዝ ዘይክእል ሰብሲ የለን ኣብዚ ምድሪ ሰብ ምዃንሱ እኹል እዩ ሰብ ንምሕጋዝ ይኽልክልና እሞ ቴንክዩ ብጣዕሚ ደስ ዝብል ኣስተንትነይ ቃልዎ ተስማዕልና ማማ ህይወት ናባኺ ኣነ ከዓ ንእሽተይ ከስተንትና ዝደሊ ኣብታ ካብ ትኽኺት ተሓለዉ እምቲ ኣብዚኣ እታ መጀመርታሲ እንታይ እምበኣርከስ ኣቶም ኣሕዋትና ኣብቲ ሓባና ካብቲ በቲ ኸባና እተቐበሎ ምህሮ ዘይነበሮ ብዘይ ስርዓት ዝመላለስ ዘበለ ኣብ ክትፈልዩ ብስም ጎይታና ኢየሱስ ክርስቶስ ንእዘኩም ኣለና ሕጂ ኣብታ ናታ ሪፈረንስ ዊን ናይ ካልኣይ ቆሮንጦስ 3 ኣብታ ታሕቲ ናይ 9 ዊን ከም ኣትብል እያ እታ 9 ኣብኣ ከላ ብሓፂሩሲ ዋላ ኣብ 9 ዊን ምሳኻትኩም ከለና ገለ ሰብ ከዓዩ ዘይፈትዉ እንተኮይኑስ ኣይብላዕውን ኢልና ኣዚዝናኩም እሞ ንዓና ምእንቲ ክትመስሉ ደኣ ንርእስና ኣርኣያ ጌርና ሃብናኩም እምበር መሰል ስለ ዘይብልና ኣይኮነን ሕጂ ብጠቕላላ ካሕፅራ ከምዚ ሳማራይስ ገብራ ከለኹ እታ ናይ ትኺት ኣብዚ ቤተክርስትያን ክሪኡ ከለኹ ኣነ ነቦታትና ብጣዕሚ እየ ዘመስግኖ ሓደ ግዜ ኩሉ ግዜ ደኺምና ይብሉን እዮም ብጣዕሚ እዚ ዘለናዮ ቦታ ናይ ሓቂ ዓብ ቦታ ኢና ዘለና ሓደ ግዜ ኣነ ንገዛእ ርእሰይ ህኪ ክብለኒ ከሎ ዋይ ኣቦታትና እኳ ለይትን መዓልትን ንዓና ክምህሩ ንሰብ ክበፅሑ ንሰብ ክብሉ ዘብሉ የሲ ዝትሰኣሉ ኣሎ
እሞ ሕጂ እዚኣሲ حواري بولس بدم بيجوري مهرنا له ولا بزوين نبليو نتم هوكياسي نعخاتكم كنا رئيلنا إنا نحنا وين نتعشوا من لنا حج بوتاتنا التمرحي ناي بحكي كم زي حج كم زي ناي حواريات بولس جبرو أبوتاتنا بقوم يأزريو معني تناتهم سعر زجبرو زلوا عبي بتحنا لنا تي كي تهكي ولا حميمة مخون ولا وزار حماق وخون تسبب كجواسيو كمهرو زخد وزلو إكسترا مايل نبحق إن عملخ زمسكنا مو أبزي أخاصلة تسحفت بالتعمي نحنا وين نزات خيتسي كتعاليوان لكم يزبلنا نازل مو كما قلقل تقول لنا زي أتمرستي خنقبرا أنا نقزار سياب قبر خوع لخفتن كتعري بالتعمي مستعزل لنا أستخير قيمة سمعتم مو thank you أبوتاتنا خبلي لي thank you آمين أريو تسمع لنا thank you ماما هيوات حاونا دياقون قرماي نابخا إيه شديقون حوي شيء بركة أنا متزابير مسكن زمها زمان أول قلت يبارخ آمين እግዚአብሔር ይመስገን አታናይ ጸሎት አፈሻ ጸሎት ጻጋ ብዙ ጸሎት ተስልጥ ነው አለ እግዚአብሔር ሙሉና ምክንያቱ እግዚአብሔር ብስተፋላለ ነቶም ዘገልግሉና ነቶም ዝሕኩሙና አለ ሙሉ ነገር ማለት እግዚአብሔር እንታና ያዕቆብ ዝበለና ማለት አሙሽ 16 ጸሎት ጻዳ ብዙ ቀዳሞት አባታትና ሐዋርያቱን በሐባር ኮይነው ይጽልይ ነበር ማለት ዝደለይው ሁሉ ይሰምረሎም ነበር ስለዚህ ጸሎት ኩሉ ጊዜ ቀዳምነት ህይወትና ነደቅና ስራና ንኩሉና ዓለምና ማለት ኤክሳን ቀዳምነት ይላል ስለዚህ ኩሉ ጊዜ እንጽልይ ከምዝግባና ኩሉ ጊዜ ከምዝግባና እግዚአብሔር ይመስገን ክንጽልይ ከምዝግባና ደግሚ ነግረና ለሞ እግዚአብሔር ይመስገን ከይድና ወንድ ሐርካኒ አብቲ ሰላም ናይ እግዚአብሔር ከምዝግባና ያውቃል ሐወ سلام يبوكم سلام يحرقلكم متى أنا زبوكم سلام كمني على ما كنا ونقول يوحنا 17 زلنا مهنياتو إذا علم زيان سلام رخيبة زبالة بجنزبي حابتي بيستفعل عليه ولا حد يلا سلام انتاي سلام أبو يلا سلام أبوش أنا جل نسخة إجزابيهر سلازي إتسلام زب إجزابيهر سلاز بعد سلاز غيرنا كنا سلام إجزابيهر لبنا مس نقصي كواح يبلا الله حدا مسخفتني أنا مسخ عادل مسخ درالي እግዚአብሔር نعانا لبنا مزنا وصدر حي سلام ስለዚህ እታ ሰላም ትብዘላ በጣም እግዚአብሔር መስከረ نحنا خا እግዚአብሔር ዝደልያ ንሳይ ልብና መስንህቦ ሽዑ ዕረፍት ነው እግዚአብሔር መስብነክሶ ገንዘብና ይኹን ህይወትና ይኹን ወለድና ይኹን እግዚአብሔር አቱም ትጽዕሩ ጾር ዝኸወደኩም ንዕናባይ አነ خعرفكم ስለዚህ ሰላም ናይ ዛ ምድር ዝያ ዘይብልና ምዃኑ ይረዳእካ ምክንያቱ ናይ እግዚአብሔር ሰላም ጥራሕ ምክንያቱ ጥም ዘይብሉ ጽም ዘይብሉ ዕርቅ ዘይብሉ ንኩሉ ድኻም ዘይብሉ ሓዳስ ምድር ሓዳስ ሰማይ ዘልዳለወልና ናይ እግዚአብሔር ስለዚ ኣብዛ ምድር ዝያ ግን ኮንቲ ታይዳኣኒ ምስ እግዚአብሔር ተሊኻኸ ሰላሚ ሳነቲ ዓጎሲ ምክንያቱ ነታ ብእምነት ትርአት ናይ እግዚአብሔር ተስፋ ንዓ ሓረር እናበልና ስለንጽበያ ማለት እዩ دحرون أبزي أحد 15 خاني جنا قدوم إلى 14 حدا كانت بزال بدأ بزيا نقول قالنا زي إذا أنت له من أنت حفر مسوق يتحوروا ملكة جبارو مهنياتو هو نجارة كايدة زخيد معيد كذا يسمع نجارة بزح نجارات كم تين نتحمى نتي صبوت جبارات كاس حمى زخير سي عرق سبار نجا زبحال قالك زابير علنا ويس سوري مثلاً يبغى مالتي سلازي مس حدا سب كابتنا بصبو ناب حماد معدك انتو خوينو هذا ነገር ካው ታደሙ ይክትልየሉ ከም ዘለካ ወናት ነት መንፈሳውነትካ ስለጸልዎ ማለት እዩ ነትና እግዚአብሔር ካብና እግዚአብሔር ስለዘርሐካ ማለት እዩ ጂ አባ ኸታሓደ ግን ግና ከም ሓው ዳ ማዓድ ወንበር ከም ጸላእት ቁጽርዎ ምክንያቱ ተፈዓለይ ወይውን በቃ ንዑሲ ናብና እግዚአብሔር መንገድ ክስሕወለካ በካይዳኻ በካይ ብርሃንኩም አቂም ሰይብህ ዘበለና ጎይታ ነተሐውናውና መንገድ እግዚአብሔር ከነምጾ نحنا بقدسنا نمالالس تلينا نحنا ببرهان نمالالس تلينا نسو خاني نابانا خمس خمس فقر مستر انا نافتي فقر زخوان እግዚአብሔር መስሞ ንስውም በንስሐን ወድስ ባንክ ማላለሲ እግዚአብሔር ስለሰሃን አድል ይመስገን ያቀን ሐዊ ዘመና አገልግሎት ይባረክ ያበራት አወሲድ لنا
ቃልዎት ተስማዕልና ቴንኪው ኣራይም በዓር ምስ ግዜና ክንከይድ ናብ ቦታትና ክሓልፈኩም እየ ኣበይ መርጌታ ሓፈሻዊ ጽማቕ መልእኽቲ ክትገብሩልና ብድሕሪኡ ኣበይ መልኣከ ሰላም ጸሎት ገይሮም ክዓጹልና ናባኹም የነታ ተቐኒለይ ዲያቆን ሓወይ 9 ደቂቕ እንደን ተሪፈን ዘለዋ ቃለ ምዕዳን ገይሮም ኣቦታትና ክዓጹልና ድሓና ቦታት ኣሕልፍ أنت حتى ملس وابنا الراي قال هيوت يسمع لنا من أدانا أمنتي تبلي حبتنا هللتا زحتتتا قال هيوت يسمع لنا هللتا حبتنا نقول لسب سناي جبر من أدانا أمنتي سلمنتا أتا من أدانا أمنتي تباهلا تبلي من البات تحت حزية أنت دا أخوين على التحبتنا تسمعنا أنت اللي هي ايوه تبقى لهم ربنا أيوة إنجابير مسجن أب قدامي كورنثوس معرف 14 سلاسان قلتن سلاسان سلستن أملاخنا ناي سرعات أملاخ مبر ناي زرقرق أملاخ أيكونني سلازي اتي سناي مقبار نقول لي إجن بين جمر تسلام اتي سناي مقبار سي بيننا نجمرو قدم تختلالو مخنياتو املاخنا انتايو ناي سرعات املاخ مبر ناي زرقرق املاخ يكونن كبرن زخر سمو يكون او وانجيل ماركوس معراف 5 قصري 10 شومنتن 10 تشعتن اتي ابوزح مكراز نبر سب مسحاويه كابتو ماغاننتي غويتا يسوع كريستوس مسحويو انتاي زبل كسعبكاي يبلو مالت اتقال انت يتصحف زلو غويتا يسوع كريستوس زبلو ابجالبا خاطخلو اترخص منفس زنبرو مسؤ كخون لمنو يسوس غنا نابيتكا ابسبكا خيد እግዚአብሔር ከመይ ዝበለ ዓቢ ግብሪ ከም ዝገበረልካን ከም ዝመሓረካን ንገሮም በሎምበር ኣይፈቀደሉን ስለዚ እቲ ድሕነት ይኹን ስነ ምግባር መጀመርያ ንነብስና ብድሕሪኻ ቀደም ተኸተል ኣለዎ ማለት እንታይ እቲ ቀደም ተኸተል ሓደ ሰብ ኣብ ቤተ ክርስቲያን ኣገልጋሊ ኣብ ቤተ ክርስቲያን ንፉዕ ቤተ ክርስቲያን ጽቡቕ ዘመሓድር ክኸውን ይኽእል እዩ ማለት ስለዚ መሰረት ናይቲ ቤተ ክርስቲያን ምምሕዳሩ መምርሑ ግን እቲ ቀዳማይ መሰረት ግን በቃል ኣምላኽ መሰረት ቤቱ ይኽመርሕ ዘለዎ ቤቱ ይኸመሓድር ዘለዎ ምክንያቱ ኣብ ቀዳማይ ጢሞቴዎስ ምዕራፍ 3 ቁጽሪ 4-5 ነታ ቤቱ ከስተናብራ ካብ ዘይክእል ግና ነታ ማሕበር ኣምላኽ ዳ ከመይ ገይሩ ከኣልያ ይኾነሉ ስለዚ ቤቱ ጽቡቕ ገይሩ ዘስተናብርን ብኩሉ ምርዛን እዙዛት ውሉድ ዘለዎን ይኹን ስለዚ እቲ ብቤቱ የስተናብር ቤቱ መስተስተናበረ ሕልፍ ኢሉ ኣብ ጢሞቴዎስ ምዕራፍ 5 ቁጽሪ 8 እንታይ ዝብል ሓደ እኳ ነቶም ናቱ ምናዳ ገና ንስድራ ቤቱ ዘይሓልን ተሎ እምነቱ ዝሓደ ካብቲ ዘይኣምኑ ዝገደደ እዩ ሕጂቲ ንገብሮ ሰናይ ተግባር ሓደ ግዜ ኣብ ገዛና ሰላም ዘይብልና ወይ ምስ ኣሕዋትና ሰላም ዘይብልና ወይ ኣብ ጎረባብትና ሰላም ዘይብልና ኣብ ቤተ ክርስቲያን መምሃራን ክንከውን ክንሓስብ ኢና ንኽእል ኢና ሕጂ ጎይታ ግን ናይ ሰላም እምበር ናይ ዝርግርግ ኣምላኽ ስለ ዘይኮነ እቲ ሰላም ካብ ነብስና ናብ ስድራ ቤትና ካብ ስድራ ቤትና ነዝማና ካብ ዝማና ናብ ቤተ ክርስቲያን ዘሎ አገልግሎት ካብኡ ንኹሉ ማለት ምክንያቱ ታ ወንጌል ክሰርዓ ከሎ መንፈስ ቅዱስ ካብ ላዕሊ ምስ ተቀበልኩም ኣብ ኢየሩሳሌም ኣብ ይሁዳ ኣብ ሰማርያ ኣብ ኩሉ ዓለም መሰኻክረይ ክትኮኑን ኢኹም ስለዚ ኣብ ኢየሩሳሌምን ኣብ ይሁዳን ከይሰበኹ ንሰማርያ ወይ ንኩሉ ዓለም ክኸዱ እንተዳፈቲኖም እቲ ኣምላኽና ናይ ስርዓት ኣምላኽ ዝበሃል ይስበራሉ ማለት ስለዚ እቲ ኣብታ መጀመርያ ኣብታ ሕቶውን ንኩሉ ሰናይ ግበሩ ኢሉ ሽዑ ምናዳ ግና ነቶም ኣመንቲ ኢሉቲ ግብረ ሰናይ ብኸመይ ክንጅምሮ ቀደም ተኸተል እዩ ስርዓት ሰሪዕልና እሞ ተመልሻ ክትከውን ተስፋ ገብር
ስለ ቃላቱ እግዚአብሔር ዝተመስገነ ይኹን ስለ ተዋህበ ዕንድድካ ብልብ የመስግን عليه وتسمع لنا ربنا عليه هوت عنا ربي ملاك السلام نباخم يتصلوت ربنا ايش بيزو خينا مالو عراية كماي أمسيهم حاونا دياقون عليه وتسمع لنا خموين مزمور زمركي زمارية ملاختي يسمع لنا كلهم نظام عراف زنببكن نمزمور وين بغال أملاخ حسابكم زقلتكم كابز التمهرنا يون تردعكم نزقوا بقى زخون تردعكم ما حتى كلنا زخون تحتتكم كلكم لخن زيابير زمن أقلقلتكم يبارخ حاونا دياقون قرماي تنكفى بالوانيرو تا قصري 15 قناخي كم حو ودعا معدو امبر كم صلائي اي تقصروا كم حو دعا معدو امبر كم صلائي اي تقصروا مبزحتو دق سبات سب صلائينا مثلنا كالو السبات ونحنا صلاتهم زمسلوهم اللو صلائينا قنا حدث رحيو السدما سيطان ايو حجي نتي صلق خزر إلو أوشتو حديرو كالق زقبر زلو سيطان مأنتي كحفر نتحوها معدو دا أنبر كم صلائي أي تقصر كم قبرنا እግዚአብሔር كم صلاة دحرئنا من أبقدم إيدوك بالخيل እግዚአብሔር ግን بعين صلئ زي كون رئينا نعنا اجنحنا ايو اجسصنا ايو مخرنا ايو مهرنا ايو ግን ስለዚ ጸልአና አይኮነን እንታይ ደኣ ካብቲ እግዚአብሔር ዝጸልኦ ተግባራትና ምእንቲ ክመልሰና እዩ ዝምዕደና ናብቲ ቁኑዕ መገዲ ምእንቲ ክንመጽእ እዩ ዝመልሰና እሞ መቸም ሎሚ እግዚአብሔር ምሓረና እዚ ፌስቡክ ንጽልኢ ብጽልኢ ንጸርፊ ብጸርፊ ሰብ ንኽሰምዖውን ንእዝንኻ ዝኽርኩሕ ቃላቲኻ ትሰምዕ ግን ብቓል ኣምላኽ ክንሪኦ ከለና ግና ክንምዕድ ክንገንሕ ክንግስጽ ክንመክር ግባአና ንሕና እውን ክንግናሕ ክንምከር ክንግሰጽ ግባአና እዩ ግን ከም ጸላኢ ንቆጽሮ ግን ዋላ ሓደ የብልናን ስለምንታይ ኣምላኽ ፍቅሪ እሞ እቲ ዘየፍቅር ንኣምላኽ ኣይፈልጦን እዩ ዝብለና እንድሕር ንሓደ ሓውና ሓፍትና ክንብል ከለና ኣዴና ዝወለደትልና ኣቦና ዝወለደልና ደይኮነሲ ኩሉ ብዓይኒ ክርስቶስ ሓውና ሓፍትና እዩ بعين صلئي انت دعا رئينا نتفقر زغونا أملاك انت أين فلطانينا مالتي أملاك فقريو اتزي فكرنا أملاك أي فلطاني مغنياتو دقيق صحف
اندحر مرأي سئنكا وكالنا عين اندحر غيركا افري يريئكا ايو نحنا دما املاخ بعين منفس كنري اندحر كوينا انتاي كلونا له يعين تفقر كلونا له ابو انجيل ماتيوس معرف 18 قطر 15 انت ايز بلنا حوخا انت بدلك كيد نسخان نسن ابينكم جن حيو انت سمعك خا نحوخا ربح خايو بديل النيلكا كم صلاق قصير كايو انت دا ارحي كايو كلتي خا اخا تقدا نسخا نعو بمصلا اخا فقر بزي مرأيكا يقرتا بزي محبكا تقودي خلخا اتحوخا دما بنعخا مبدالو دما تقودي إلو مالتي حجي حوخا انت بدلكا كيد نسخان نسون أبينكم قن حيو انت سمعك غا نحوخا ربح خايو منياتو بفقري نبوزح كتجزء تغليخا بفقري نبوزح كتلوت تغليخا بفقري نبوزح كتقنع تغليخا بفقري نبوزح نجر كتسبق تغل إخا إذا كله أب علمنا لو من رئة زلنا انتهي سلاز قدمنا إيه سلا قدمنا سلاز قدمنا أما مع عدوب لنا الله سئلكم رأيوا أطاقوا لي كنا نزل لنا زلو زم عدماني زوج دله زتجاجية زي الرم زجبر وزي الرم دزارب ويحمق دسرحيو زم عد نصبق زجبر قد صلى الكأها تموجسة تمرقه تمعدجن نزجاجة نحمق زجبري كن معد جبؤنا أيو جن كم سلاقي كن قصر جن سلقنا يمنيو ناي شيطانيو نحنا معدنا مخيرنا جنيحنا كن ملسيو تزازمو إذا خنجبر الزيابير مستيرون طبابون يجلس لنا نحنا نسبات بتسأل غير رئي سبات دمان عنا بتسأل غير إنا كلنا من تغينو قدا زيابير نخلنا يحجزنا أما مدابنا بتصالت كان عصو تا بأنت سلام كم أبونا أبي قوم السندحر اليوم دمان بتصالت كعصو لنا من سلام زتصلت صلات كم بحدش كلن زحز እግዚአብሔር አብ ጎይታናን መድኃናን ኢየሱስ ክርስቶስ من سلام زحنت العلود كل زخونت قدس ቤተክርስቲያን ልመናለና አብላላ ህዝብ ምእመናንን ብዙ ሰላም ከብ ንኩሉ ሰላም ስልጣን ዘሎ እግዚአብሔር አምላክና እዩ من سلام ጸልይ በሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማህበና حنا نزودلنا بدلهم كم زحدقنالهم بدلنا عسانا ندقلنا فكفاد احنا نمبر فتنا يتأتونا من قستن حيلن كبرن نزل عالم ناتكا إما أمين أوزت يا مريم بناك قدس جبريل ملا سلام تا سلام لك له حلنا خدن قليخي بسقاخون دن قليخي أدى إجابير صوات قويتا سراوي سلام لك له نسخي كوان استبرختي خفرا كرسخون برخي وملي تتسقى إجابير مساخي وفي دس والكي أتياتنا خسري لنا نفتو والدخي يسكرسوس من تانا رأيت لمن لنا أمين ونقول إجابير المنا كان مالك كان لنا ونقول سلام هبنا واللي كان أخذ مؤ إجابيرات لنا سقاخو نفسلنا جكان فلت بعد أملاخ بلنا قدسم كان سمن نسوعنا لنا أبسما يزل خان سخا سلام كعبلنا كلنا حدر أبز على منزل مارنا وسلام حلو كل مرة حتى نسوي السلطان بقدسم كسلام حبهم أبدريانا نزلوا مكاين تازاب كمخرهب أم تاونا مصانا نزلوا قراوتنا بكل سلام حلوهم بهدوء بعنعن هوات كنبرن بكل سنة يعمل خدمة نعخان إزيابير بمفرح بحياونات كنركبن كرسوس مسؤول نشمان فاز قدسن سقانا صنعتهم بؤزل لك لومون كل سعن نزل علم آمين كنا لو جمع بيكمس يلون أبنا تالكاني يلون أبنا alright قدس إزيابير أملاخنا سلا كل تمسجن نخن جمر زنا حقنا
ጀሚርና ንክንፍጽም ድማ ኣምላኽና ዘይተፈላኸና ንስኻ ካብ መክብርን ምስጋና ንዓኻ ይኹን ተቐዲምና ጸለናዮ ጸሎት ኣምላኽና ድለዩ ክትረኽቡ ሎምኑ ክወሃበኩም ማዕጾ ክሓብሉ ክፈተኩም ኢልካና ኢኻ እሞ ነዚ ቃል እዚ ተስፋ ብምግባር ኢና ፀዊዕናካ ለሚናካ እማ ኣምላኽና ጸለናዮ ጸሎት ስኻ ትቕበሎ ኣብ ቅድሜኻ ድማ እግዚኣብሔር ኣምላኽና ዝበፅሕ ኩሉ ኩነታትና ዝልውጥ ግበረልና ትተማሃርናዮ ቃልካ ድማ ኣምላኽና መገድና ዘቕንዕ ህይወትና ዝልውጥ ንዓኻ ዘፍልጥ ድማ ግበረልና እዚ ንመሃሮ ዘለና ቃልካ ፈራዲና ዘይኮነ ኮናኒና ዘይኮነ ኣጽዳቂና ገጽካ ዘርኤና ክኸውን ንስኻ ሓግዘና ዓለም ሰላም ነዛ ዘለናዮ ሃገር ሰላም ሃገርና ንህዝብና ንጎረባብትና መንጎና ሰላም ሃበና ኣብ ሕማም ዘለው ብጸሎት ዘኩርና ዝበሉና ኩሎም ኣስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ፈውሰ ምሕረት ካላእኸሎም ኣብ ሓዘን ዘለው ድማ ኣጻናንዓልና ቅዱስ እግዚኣብሔር ኣምላኽና ኣብ ንዝዓረፉ ኩሎም ባርያኻ ተስፋ ማርያም ናይ ነፍሲ ዕረፍቲ ሃበልና ሕዙናን ኣጻናንዓልና ጠምዮም ጸሚኦም ዘለው ንስዓልና ብስጋ ብነፍሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀባን ዘለው ድማ መሰረ ፍጠረሎም እፀሙ እዚ ድማ ኣምላኽና ስኻ ትውለደሉ ልቢ ዘዳሉ ጸሙን ጸሎትን ሱባኤን ግበረልና ብርሃነ ልደትካ ብድሓነ ሰላም ኣብፅሓና እናኣትዎ ዘለና ዘመን ድማ ኣምላኽና ዘመን ክልወጥ ዘመን ክሕደስ ዘይኮነስ ንሕና ክንልወጥ ንሕና ክንሕደስ ንሕና ኣምላኽና ናብ ሰማይ እንጥምተሉ ምሳኻ ናብ ነናሓደ ሓድናን እንዕረቐሉ ዘመን ግበረልና ዘመን ክጥቀመልና ዘይኮነስ ንሕና ነቲ ዘመን ክንጥቀመሉ ኣምላኽና ስኻ ሓግዘና ሰላም ኣውዒልካና ኢኻ ነመስግነካ ሰላም ድማ ሓድረና ኣብዛ ሰዓት እዚኣ ኣብ እህንታ ኣብ ስቃይ ኣብ መከራ ኣብ ፀባ ዘለውሎ እሞ መሰረ ፍጠረሎም ስለ ኩሉ ተመስገን መልኣካ ቅዱስ ገብርኤል ልኢካ ድማ ካብ ነፍሲ ጥፋት ካብ ስጋ ጉድኣት ሓልወና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ረከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰረየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይ ስረ ግዚና ኣምላክና መድኃኒትና ኢየሱስ ክርስቶስ ካሊቀ ቀና ሰራይ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን አንቱም አዕብየ ካህናት ወአብየ ዲያቆናት ጥሩያን ሳይርጎ ህፃናት በበስምክሙ ኩን ፍታኖን ጻህነ ይረስየንስ ኩሉዋን ስማያት እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ቅፅፊ ኣብ ልዕሊ ኣብዘ ዘለናዮ ቦታን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ኣገልግሎትኩም ቀበል ግዜኹም ይባርኽ ብሩኽ ለይቲ ይግበረልና ቦታትና ብሩኽ ለይቲ ኩልኹም ተስማዓና ቴንክ ዩ ኩልኹም ፅቡቅ ተማሂርና ቴንክ ዩ ኣቦታትና ድሓን ሕደሩ ህይወት የስማዓልና አሜን ቃለ ሕይወት ተስማዓልና
على هيوت يسمع لنا برخليتي تمهرنا يبلغنا احتر لنا بيكم زبنا قلبلتكم يبرخ برخليتي آمين. علي وتسمع لنا دياقون حوي أبوتاتنا دحان حجرو أملاهم ساقم يكون دحان حجرو آمين آمين نسبع خمشت ورلنا اللي هو تسمعنا. آمين. حسنا فرين قالوا تسمع لنا كلنا. آمين آمين. الشنبار سبرا እግዚአብሔር ብሩህ ላይ ትግበረልና كلنا አሜን።